ክንቀባበሎ። ሃሌሉያ። ኣብ ህይወትና በቃ ብእምነት፣ ምኽንያቱ እቲ ምውራስ ብእምነት ስለ ዝኾነ። ኧረ እሺ፣ እቲ ምውራስ ብእምነት ስለ ዝኾነ፣ ስለዚ ኣብ ዝመጽእ ዘሎ ዓመት ብእምነት ክንቀባበሎ። ምኽንያቱ ናይዚ ዝሓለፈ ዝመጸ ናይ 2023 ምዕራፋት ክንዓጽዎ። ሕጂ ቀሪቡሎ ዳርጋ ሰለስተ ቀን ድዩ ገለ ተሪፍዎ ዘሎ። ናይ 2023 ዝነበረ ናይ እምነት ህይወትና ሓሊፉ ካብ እምነት ናብ እምነት ክንሰጋገር። ሃሌሉያ። ከምኡ ዝብል ቃል እግዚኣብሔር ኩሉ ግዜ እምነት እናወሰኸ እዩ ዝመጽእ። ሃሌሉያ። እምነት ክትውስኽ ከለኻ ከዓ እቲ ነገራት እቲ እግዚኣብሔር ዝበለካ ቃል ከዓ ይፍጸም ማለት እዩ። ሃሌሉያ። ስለዚ ኣብዚ ሓድሽ ዓመት፣ ሃሌሉያ፣ ካብ እምነት ናብ እምነት ምስግጋር ክኾነልና እዩ። ሃሌሉያ። ሎማዓንቲ እምበኣር እታ ትምህርቲ ናተይ ዝምህራ ቃል እግዚኣብሔር ብእምነት ተሳገሩ ዝብል እያ። ሃሌሉያ። ናብቲ ቃል ክኣትየ፣ የሱስ ጎይታ እዩ። ምስ ግዜ እየ ዝኸይድ። ዕብራውያን ምዕራፍ 11 ጥቕሲ 29። ካልእ ሰብ መታን ቅልጥፍ ቅልጥፍ ኢለ ክውድእ፣ ሓደ ሰብ ከኣ ኣብዚ ከድልየኒ እዩ ዘንብበለይ ዳሕራይ። ክብሪ ንኣምላኽ፣ የሱስ ጎይታ እዩ። ዕብራውያን ምዕራፍ 11 ጥቕሲ 29 እየ ከንብብ። ሕራይ፣ ቃል እግዚኣብሔር ከምዚ ይብል፣ ዕብራውያን ምዕራፍ 11 ጥቕሲ 29፣ ብእምነት ከም ብንቑጽ ምድሪ ገይሮም ንባሕሪ ኤርትራ ተሳገርዎ። ግብጻውያን ግና ከምኡ ክገብሩ ምስ ፈተኑ ተዋሕጡ። ሃሌሉያ። ኣብዚ ቃል እግዚኣብሔር እንታይ ዝብለና ዘሎ? ከም ብንቑጽ ምድሪ ንባሕሪ ኤርትራ ብእምነት ተሳገርዎ ይብል ኣሎ። እግዚኣብሔር ይመስገን። ብእምነት ምስጋር ክንብል እንከለና እንታይ እዩ? ንእሽተይ ብዛዕባ እምነት ክዛረብ እንድሕር ኮይነ፣ ሃሌሉያ። ብእምነት ምስጋር ማለት ንቃል ኣምላኽ ሒዞም እንታይ ገይሮም? ተሳጊሮም። እቲ እምነት ዝበሃል ቃል ነይርዎም። ነቲ ቃል ተወኪሎም፣ ነቲ ቃል ተደጊፎም እንታይ ኮይኖም? ተሳጊሮም። ግብፃውያን ግን ቃል ኣይነበሮምን። ሕጂ እምነት ኣይነበሮምን ክንብል ዘይኮና፣ ሕጂ እቲ ቃል፣ ቃል ኣይነበሮምን። ቃል ኣይነበሮምን ግብፃውያን። ንእስራኤላውያን ግን ቃል ነይርዎም። ነቲ ቃል ሒዞም ተሳጊሮም። ሎሚ ኸዓ ንሕና እንታይ ሒዝና ኢና ክንሳገር? ቃል ኣምላኽ ሒዝና ኢና ንሳገር። ምኽንያቱ እምነት ካብ ምስማዕ፣ ምስማዕ ኸዓ ብቃል ክርስቶስ እዩ። ስለዚ እግዚኣብሔር ይመስገን፣ እዚ ቃል እዚ ንእስራኤላውያን እንተ ደኣ ርኢናዮ፣ ክብሪ ንኣምላኽ ይኹን። መዓስ ተዘርበ ቃል እዩ እንተ ደኣ ኢልና፣ ኢየሱስ ጎይታ እዩ። እስኮ ቃል ኣምላኽ ሒዝካ ክትሳገር ኢኻ በልዎ። እቲ ዝበለካ ቃል ሒዝካ ክትሳገር ኢኻ። ጎይታ ዝበለኪ ሒዝኪ ቃል ክትሳገሪ ኢኺ። ኣሜን። ስለዚ እዚ ቃል እዚ መዓስ እዩ ነጊርዎም ነይሩ እግዚኣብሔር? ቅድሚ 430 ዓመት ዝተዘርበ ትንቢት፣ ነብርሃም ተዛረቦ ቃል እግዚኣብሔር። ልክዕ ኣብ ግብፂ እስራኤላውያን ኣብ ባርነት እንዳሃለዉ እንከለዉ፣ እግዚኣብሔር እህታ ህዝበይ ሰሚዐ ወሪደ ኣለኹ ኢሉ ንሙሴ ከተስኦ ከሎ፣ ድሕሪኡ ኣብ ግብፂ እንዳነበሩ ከለዉ፣ ኣብ ግብፂ ክወፁ ከለዉ፣ ብሓያል ኢድ ብትእምርትን ብተኣምራትን ከውፅኦም እንከሎ፣ ሕጂ ግን ናበይ ዘውፅኦም ዘሎ? ናብቲ ምድሪ ተስፋ፣ ናብቲ ቃል ዝኣተወሎም፣ ናብቲ ክወርስዎ ዝበሎም ቃል እዮም ዝወፁ ዘለዉ። ኣብዚ ግን እንታይ ይሓትት? እምነት የድሊ። እምነት እንታይ ምስ ግብሪ እያ ትኸይድ። እምነት ምስ ግብሪ እያ ትኸይድ ክብል ከለኹ እንታይ ማለት ይመስለኩም? እግዚኣብሔር ክዛረበካ ከሎ፣ ግበሮ ክብለካ ከሎ ክትገብሮ ክትክእል ኣለካ። ውፃእ ክብለካ ከሎ ክትወፅእ ክትክእል ኣለካ። ኮፍ በል ክብለካ ከሎ ኮፍ ክትብል ኣለካ። ተበገስ ክብለካ ከሎ ክትብገስ ኣለካ። ልክዕ ከምኡ እዩ ናይ እስራኤላውያን ህይወት ነይሩ። ብቐትሪ ብዓንዲ ደበና፣ ብለይቲ ኸዓ ብዓንዲ ሓዊ ይመርሖም ነይሩ። እግዚኣብሔር ይመስገን። ኣብዚ ግን እንታይ እቲ ግዜ ምውፅኦም ናይ 430 ዓመት ትንቢት ክፍፀም ስለ ዝግብኦ፣ ካብ ግብፂ ምስ ወፁ ብሓያል ኢድ ብትእምርትን ተኣምራትን፣ ሕጂ ግን ኣብ ቅድሚኦም እንታይ ኣሎ? ባሕሪ ኤርትራ ኣሎ። ክሳዕ ሰማይ ዝበፅሕ ማለትሲ ማራ ጥልቀት ዘለዎ ዓብዪ ባሕሪ ኣሎ። ነዚ ዓብዪ ባሕሪ ግን ብክእለትካ፣ ብሓይልኻ ወይ ገለ ኣይስገርን። እንታይ ደኣ እግዚኣብሔር ገለ ነገር ገብር ኣሎ ከም ተስፉ ከም ቃሉ። እንታይ ደኣ በቃ ብድሕሪኦም ግብፃውያን ምስ መፁ፣ ብቅድሚኦም ከዓ ባሕሪ ኤርትራ ጭንቀት ኮይኑ፣ ፀበባ ኮይኑ፣ ኣውያት ኮይኑ፣ ኡይ ኮይኑ። ህድኡ፣ ህድኡ፣ እግዚኣብሔር ሕጂ ዝገብሮ ክትርኢ ኢኹም። እስከ ህዳእ በልዎ እስከ። እግዚኣብሔር ዝገብሮ ክትርኢ ኢኻ። ኣብ ቤትካ ዝገብሮ ክትርኢ ኢኻ። ኣብ ቤትኪ ዝገብሮ ክትርኢ ኢኺ። ኣብ ህይወትኪ ዝገብሮ ክትርኢ ኢኺ። ኣብ ህይወትካ ዝገብሮ ክትርኢ ኢኻ። ህዳእ፣ ህዳእ እብለካ ኣሎ መልእኽቲ፣ ህድኡ። እግዚኣብሔር ዝገብሮ ክትርኢ ኢኹም። ስለዚ እግዚኣብሔር ዝተመስገነ ይኹን። ህድኡ ኢልዎም። ሕጂ ሱቕ በሉ፣ ወላ ሓደ ዘረባ የለን፣ ገለ የለን። ሕጂ ሰራዊት ናይ ፈርዖን መጺኡ ኣሎ ብድሕሪት፣ ቅድሚት ከኣ ባሕሪ ኤርትራ ኣሎ። ስለዚ እግዚኣብሔር፣ ሃሌሉያ፣ ህቦብላ ንፋስ ኣምጺኡ ነቲ ባሕሪ ከፊልዎ። ሃሌሉያ። ሎሚ ነገራትካ እግዚኣብሔር ብህቦብላ ንፋስ ድዩ በቲ ንሱ ዝደለዮ ነገር ክኸፍሎ እዩ። ናብ ስርዓቱ ከእትዎ እዩ። ሃሌሉያ። ነገራት ከእትዎ እዩ። ሃሌሉያ። እዚ ሕጂ ትምኒት ኣይኮነን፣ እምነት እዩ። ሃሌሉያ። እምነትን ትምኒትን ፈላልይዎ ኢኹም። ርሑስ ሓድሽ ዓመት ይግበረልና፣ ዓመት ሰላም ኣይኮነን እዚ ሕጂ። ኣሜን ትብል ከማኻ ለውጥኻ የላን። ከም ሓድሽ ዓመት መጽ፣ ርሑስ ሓድሽ ዓመት ይግበረልኩም። እስቲ ኣይኮነን እዚ፣ እምነት እዩ እዚ። ስለዚ ሕጂ እግዚኣብሔር ዝገብሮ ክትርእዩ ኢኹም። ብድንቅን ብተኣምራትን ህቦብላ ንፋስ መጺኡ ነቲ ባሕሪ ከፊልዎ፣ ሽዑ እተዉ ናብቲ ባሕሪ ተባሂሉ። ኣብዚ ሕጂ ዶ እምነት ይሓትት እዩ። እምነት፣ ዋ፣ ከምዚ ተኾነኸ፣ ከምዚ ተኾነኸ፣ ዋ፣ ከምዚ ተጋጠመናኸ፣ ደሓር እቲ ባሕሪ ተተመለሰኸ፣ ክንጠፍእ ኣይትብልን እያ። በቃ፣ እተዉ ተባሂልና ኢና ክንኣቱ ኢና። እምነት ዕሽነት እያ፣ እምነት ከዓ ግርህነት እያ። ስለዚ እተዉ ተባሂሎም ኣትዮም። ዳሕራይ ከዓ ቃል ኣለዎም። እግዚኣብሔር ከም ደሳግሮም፣ እግዚኣብሔር ናብ መዓርን ጸባን ሃገር ከም ዝቦም ቃል ኣለዎም። በዚ ቃል እዚ፣ ሃሌሉያ፣ ኣትዮም። ክብሪ ንኣምላኽ። ኣትዮም ከዓ ተሳጊሮም። ክብሪ ንኣምላኽ። ግብፃውያን ግን ቃል ስለ ዘይነበሮም፣ እምነት ስለ ዘይነበሮም ግን እንታይ ይብለና? ልክዕ ይኽየድ ኣሎ ኢሎም ተበጊሶም፣ እቲ ማይ ግን ናብኦም ተመሊሱ። እግዚኣብሔር ይመስገን። ኣይትወሓጥን ኢኻ እስከ በሉ፣ ሃሌሉያ። ኣይትወሓጥን ኢኻ፣ ሃሌሉያ። ሰይጣን ዝብለካ ኣይትሰምዕዮ፣ ኣይትስምዕዮ በለ፣ ሃሌሉያ። በኢየሱስ ክርስቶስ ስም እግዚኣብሔር ዝበሎ ቃል ክኾነልካ እዩ፣ ሃሌሉያ። ክኾነልኪ እዩ፣ ሃሌሉያ። እግዚኣብሔር ተዛሪቡኒ ከሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን፣ ሃሌሉያ። ስለዚ እንታይ ገይሮም ኣለና? ተሳጊሮም። ግብፃውያን ግን ከምኡ ክገብሩ ምስ ሓሰቡ ግን፣ ምስ ፈተኑ ግን ይብል ተዋሓጡ ይብል፣ ሃሌሉያ። ዘይምእማን ይውሕጠካ እዩ፣ ሃሌሉያ። ሃሌሉያ። ዘይምእማን ይውሕጠካ እዩ። ሃሌሉያ። እንድሕር ዘይትኣምን ኮይንካ፣ እቲ እግዚኣብሔር ዝበለካ ቃል ከም ዝፍጸም ኣብ ህይወትካ ዝተዛረበካ ቃል እንተ ዘይትኣምን ኮይንካስ ክትወሓጥ እውን ትኽእል ኢኻ። ምኽንያቱ ግብፃውያን ስለ ዘይኣምኑ ዝነበሩ እዮም ተዋሒጦም። ክልቲኦም ግን ሓደ እዮም ካብ ዘገርመኩም። ወላ ሓደ ኣብ ቅድሚ ኣምላኽ ፍልልይ ዝበሃል ነገር የብሉን። እቲኦም ግን እንታይ ነይርዎም? ቃል ነይርዎም፣ ኪዳን ነይርዎም። ነቲ ቃል ግን ኣሚኖሞ ከዓ ተበጊሶም። በቃ ብግርነት ባሕሪ ዶ እንዳረኣኻ ዓይንኻ ትኣትዎ ኢኻ። ዋ፣ ጃልባ የብልካ፣ መርከብ የብልካ፣ ሲልካ ትኣትዎ። ብእምነት ኣትዮሞ ተሳጊሮም። እግዚኣብሔር ዝተመስገነ ይኹን። ኣብዚ ግን ነዞም ሰባት እዚኦም ግን ጸላኢ ማራ እዩ ከጥፍኦም ዝደሊ ነይሩ። ሃሌሉያ። ኣብ ግብፂ ከለዉ ፈርዖን ብባርነት ብጭንቀት በኢየሱስ ክርስቶስ ስም ኣሳቒዎም። እንደገና ከዓ ምስ ወፁ ከዓ ኣርኪቡ ከዓ ከትርፎም መዲቡ። ኣይኮነሉን ግን ጸላኢ። እግዚኣብሔር ቃሉን ኪዳኑን ግን ፈጺሙሎም። ሃሌሉያ። ዋላ ኣብ ግብፂ ከለዉ ከማን እኮ፣ ክብሪ ንኣምላኽ፣ ካብ ግብፂ ንኸይወፁ ብዙሕ ቻለንጅ ነይሩ፣ ብዙሕ ፈተናታት ነይሩ እኳ እዩ። ንባዕሉ ዮሴፍ ሲ ክወፅእ እኮ ዝግብኦ፣ ግን እግዚኣብሔር ናይ ዘመን ናይ ግዜ ስለ ዝኾነ፣ ዮሴፍ ግን እንታይ ገይሩ? ብእምነት ዓጻጽምተ ይውፃእ ኢሉ። ሃሌሉያ። ዋላ ብህይወት ኣይሃሉ ኣነ ዓጽመይ ኣብዚ ከይተርፍ። እምነት ረዩ። ሃሌሉያ። ምውፃእ ከም ዘሎ እመን ኢኻ በሎ እስከ። ምስጋር ከም ዘሎ እመን በሎ። ሃሌሉያ። እግዚኣብሔር ተዛሪቡ ኣሎ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ንሕና ኸ እንታይ ኢና ሒዝና ክንሳገር ሕጂ? ሃሌሉያ። ትምኒት ዘይኮነ ሕጂ ቃሉ ሒዝና ኢና ክንሳገር። ሃሌሉያ። ሎሚ ምሸት ብእምነት ኣዊጅና ኢና ናይዚ 2024 ዓመተ ምህረት ሓድሽ ዓመት ኣነ በኢየሱስ ክርስቶስ እግዚኣብሔር ዝበለኒ ቃል ሒዘ ክሳገር ኢልና ኢና ክንወፅእ። ሃሌሉያ። ሃሌሉያ። ልክዕ እዚኦም ሰባት እዚኦም ከዓ ወላ ሓንቲ ዝሓዝዎ ነገር የብሎምን። እቲ እግዚኣብሔር ዝበሎም ቃል ሒዞም ተሳጊሮም። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ንሕና እውን እቲ እግዚኣብሔር ዝበለና ቃል ሒዝና ክንሳገር ኢና። ሃሌሉያ። 2024፣ ሃሌሉያ። ሓደ ነገር ክነግረኩም፣ ኣብዚ ምድሪ እዚ እንታይ ኣሎ መስለኩም? ከይዘራእኻ ኣይትዓጽድን ኢኻ። ሶሪ፣ ከይዘራእኻስ እኽሊ የለን። ሓቀይ? ኣብታ ዓመት እቲ፣ ሃሌሉያ፣ እቲ ሓረስታይ ናይ ግድን ክዘርእ ኣለዎ። ንዓመታ ኣብታ ትመጽእ ዘላ ዓመት ከዓ እንታይ ክጽበ ኣለዎ? እኽሊ ክጽበ ኣለዎ። ናይ እምነት ቃል ከይዘራእኻ፣ ከይኣመንካ፣ 2024 ገና ከይኮነ ከሎ፣ ዘመርቲ ጎይታ ይባርኩም ክኾን እዩ። እቲ ቃል ሓደ እዩ፣ መንፈስ ኣምላኽ ምሳና ኣሎ። ከይኮነ ከሎ ከየመስገንካ፣ ምስ ኮነ ምምስጋን፣ ምስ ኮነ ምምስጋን ኣይከኣልን እዩ። ትዘርእ ኣለካ። ኣብ ምድሪ ከዓ ስርዓቱ ክነግረኩም ኣነ፣ ምዝራእን ምዕጻድን ዓለም ክሳዕ ዘላ። ትዘርእ፣ ትዓጽድ። እንታይ ኢኻ ዘሪእካ ግን ትፈልጥ ኣለካ። ትዘርኦ ትፈልጥ ኣለካ። የሱስ ጎይታ እዩ። እምነት ክንዘርእ ኢና ሎማዓንቲ በኢየሱስ ክርስቶስ። እምነት ዝራእ እስከ በሎ እቲ ምሳኹም ዘሎ። ሃሌሉያ። እምነት ዝራእ። ሃሌሉያ። ሃሌሉያ። በረኸት ክትዓጽድ ኢኻ በልዎ። ሃሌሉያ። 2024 እምነት ዝርእ በላ። ሃሌሉያ። እምነት ዝራእ። ሃሌሉያ። በረኸት ክትዓጽድ። ሃሌሉያ። Thank you, Jesus. ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ሕጂ ናብቶም ቃል ኣምላኽ ዘንብቡለይ ካብቲ ክብሪ ንኣምላኽ፣ እቲ ተስፋታት ናይ ኣብርሃም፣ ቅድሚ 430 ዓመት ዝነበረ ትንቢት፣ ሓደ ሰብ ተዘንበበለይ ጽቡቅ እዩ። ዘፍጥረት 15 ካብ 13 ክሳብ 14 ተዳልወሎ ድዩ? ቃል ኣምላኽ ከንብበለይ። ቃል ኣምላኽ ዘንብበለይ ተዳልዎ ሰብ። ዘፍጥረት 15 ካብ 13 ክሳብ 14። ማይክ የለን? ዋላ ክብኩ ከዚ። ሓራይ። እሺ። ኦሪት ዘፍጥረት ምዕራፍ ምዕራፍ 15 ካብ 13 ክሳብ 14። ካብ 13 ክሳብ 15። እዎ። ንኣብርሃም ድማ በሎ፣ ንዘርእኻ ኣብ ምድሮም ስደተኛታት ኮይኖም ከም ዝገዛእክዎም፣ 400 ዓመት ድማ ከም ዘጨነቅዎም ኣርጊጽካ ፍለጥ። ነቲ ዝግዝእዎ ህዝቢ ድማ ኣነ ክፈርዶ እየ። ድሕሪ እቲ ንሳቶም ብዙሕ ገንዘብ ሒዞም ክወጹ እዮም። ንስኻ ግና ብሰላም ናብ ኣቦታትካ ክትከይድ ኢኻ፣ ብጽቡቕ እርጋን ድማ ክትቅበር ኢኻ። ቀጽል፣ ካብ 10፣ ኣብኣ ከላ፣ ካብ 18 ቀጽል። ካብ 17 ቀጽል ኣብኣ ከለኻ። ኮነ ድማ፣ ጸሓይ ምስ ዓረበት፣ ግብ ዝበለ ጸልማት ከኣ ምስ ኮነ፣ እንሆ ድማ፣ ዝተክኽ እቶንን ሃልሃልታ ሓውን ብመንጎ እቲ ቆረጽቲ ሓለፈ። ቆረጽቲ ሓለፈ። በታ መዓልቲ እቲኣ ኸኣ እግዚኣብሄር ምስ ኣብርሃም ከምዚ ኢሉ ኪዳን ኣተወ፣ እዛ ምድሪ እዚኣ ካብ ሩባ ግብጺ ክሳብ እቲ ዓቢ ሩባ፣ እቲ ሩባ ኤፍራጥስ፣ ምድሪ ቄኔታውያን፣ ቄኔዛውያንን ቃድሞናውያንን ሔታውያንን ፈሪዛውያንን ሬፌታውያንን ኣሞራውያንን ከነኣናውያንን ጊርጋሳውያንን ይቡሳውያንን ንዘርእኻ ክህቦ እየ። ወዲያ ኣላ። እግዚኣብሔር ይመስገን። እዚ ቃል እዚ ቅድሚ 430 ዓመት ዝተነበየ ዝነበረ ትንቢት እዩ። ሃሌሉያ። ኣብ ባርነት ግብፂ ግን ከባቢ 430 ገለን ዓመት ጸኒሖም እዮም። ኣብዚ ባርነት እዚ፣ ኣብዚ ጭቆና እዚ ግን፣ ሃሌሉያ፣ ኣምላኽ የለን ድዩ? ኣምላኽ ተስፋ የለን ድዩ? እንታይ ጸልሚቱ እዚ ዘመን? እንታይ ደኣ እዩ ንዓና? ንቕበር ኣለና፣ ንመውት ኣለና፣ ኣምላኽ የለን ድዩ ክብሉ ዳርጋ ኣርባዕተ ወለዶ ዶ ሓቀይ? ክሳብ ኣርባዕተ ወለዶስ ሓሊፉ እዩ በቃ። ብስቓይ ሓሊፉ እዩ እዚ ኣርባዕተ ወለዶ እዚ። እግዚኣብሔር ይመስገን። ግን እግዚኣብሔር ነብርሃም ከኣ እቲ ምድሪ ከውርሶም ምዃኑ፣ ከውርሶም ከሎ ከኣ ልዕሊ ሸውዓተ ነገስታት ነቲ ቦታ ኣርሒቑ ንዕኡ እቲ ምድሮም ክቦም ምዃኑ ተስፋ ሂቦም እዮም። ሕጂ እዮም ዝሳገሩ ዘለዉ። ሕጂ እዮም ዝሳገሩ ዘለዉ። ነዚ ካብ ግብፂ ወፂኦም ሲ ነዚ ባሕሪ ዝሳገርዎ ዘለዉ። ስለዚ እግዚኣብሔር ይመስገን ደሳግሮም ዘሎ ግን ነቲ ቃል እምነት እዩ። እቲ ቃል ስለ ዝኣመኑ እዩ። ሃሌሉያ። እቲ ቃል ኢልዎም ውፁ ኢልዎም ንዓሙስ ሒዝካዮም ክትወፅእ ኢኻ እምቢ እንተዝብሉ እኮ ኣይምኸዱን ነይሮም። ነይሮም እንታይ ኣብ መንጎም እንታይ ትገብር ኣለኻ ንግብፂ ካብ ግብፂ ተውፃና ኣለኻ? ኣብ ምድረ በዳ ከተጥፍኣና ዝብሉ ነይሮም እኳ። ግን ኣሚኖም ተሳጊሮም ማለት እዩ። ስለዚ እዚ ቃል እዚ ቅድሚ 400 ገለን ዓመት ዝነበረ ትንቢት ክፍጸም ከሎ ሪኦሞ እስራኤላውያን ማለት እዩ። ስለዚ ሎሚ እግዚኣብሔር ዝበለኪ ነገር እንታይ ኣሎ እስከ ንብሎ። ሎሚ እግዚኣብሔር ዝበለካ ነገር እንታይ ኣሎ? ቃል ኣምላኽ እንታይ ይብለካ? ቃል ኣምላኽ እንታይ ይብል? ሃሌሉያ፣ ሃሌሉያ። እግዚኣብሔር ኣይሕሱን፣ እቲ ዝበሎ ክፍጽመልካ ይበሎ። እግዚኣብሔር ቃሉ ዝበለኪ ክገብሮ እዩ። ሃሌሉያ፣ ሃሌሉያ። ኣብዚ እግዚኣብሔር ይመስገን እንታይ ኢና ንርኢ? ናይ እስራኤላውያን እምነት ክንርኢ ኢና ሕጂ። ናይ እስራኤላውያን እምነት ከኣ ኣብ ኣንብበለ ኣብኡ ከለኻ ኣማኑኤል፣ ቅልጥፍ ቅልጥፍ መታን ክብል ምዕራፍ ዕብራውያን ካብ 28 ክሳዕ 30 ኣንብበለይ። ዕብራውያን 11 ካብ 28 ክሳዕ 30 ኣንብበለይ። ቅልጥፍ ቅልጥፍ ኢልካ። ሃሌሉያ። 28። እወ። እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋሲጋን ምንጻግ ደምን ገበረ። ብእምነት ከኣ ብንቑጽ ምድሪ ገይሮም ንባሕሪ ኤርትራ ተሳገርዎ። ግብጻውያን ግና ከምኡ ክገብሩ ምስ ፈተኑ ተዋሕጡ። ቀጽል ስጋዕ 30። ቀጽሪ ያሪኮ ሸውዓተ መዓልቲ ምስ ዘውርዎ ብእምነት ወደቐ። ኣሜን። ረሃብ እታ ኣመንዝራ። በቃ፣ በቃ፣ ቀጽል። የጽንሓካ። እግዚኣብሔር ይመስገን። ኣብዚ ናይ እስራኤላውያን እምነት ሕጂ ሎማዓንቲ ካልእ ኣይኮንኩን፣ ኣተኩሮኹም ብዛዕባ እምነት ይኹን፣ ብዛዕባ እምነትን ምስጋርን ይኹን። ስለዚ እቲ መልእኽተይ ብእምነት ምስጋር ዝብል መልእኽቲ እዩ። ናብ ካልእ ከይወስደኩም፣ ሃሌሉያ። እግዚኣብሔር እንድሕር ይዛረብ ኣሎ፣ ቃል ሓዙ ኢኹም። ሃሌሉያ። በቲ ቃል ኢና ንሳገር። ሃሌሉያ። ስለዚ ኣብዚ ሕጂ እንታይ እዩ ዘሎ? ናይ እስራኤላውያን እምነት። ናይ እስራኤላውያን እምነት እንተ ዳኛ ብጣዕሚ ናይ እምነት ሰባት እዮም ነይሮም። ኣብ እስራኤል እንከለዉ እውን እንታይ ኢልዎም እግዚኣብሔር ተዛሪብዎም ነይሩ። ኢልዎም ሎሚ መጥፍኢ ስለ ዝመጽእ፣ በኹሪ ግብጺ ስለ ዝወቅዕ፣ እንሆ ሎሚ ለይቲ ድማ፣ ሃሌሉያ፣ ንዓኻትኩም ገንሸል ፋሲካ ሓሪድኩም ኣብ ልዳትኩም ደም ግበሩ፣ ከይትወጹ ማዕጾኹም ከዓ ዕጸውዎ ኢልዎም። እቲ መጥፍኢ ክመጽእ ከሎ ግን ንዓኻትኩም ኣየጥፍኣኩምን እዩ፣ በኹሪ ግብጺ ግን ክወቅዕ ኢልዎም። ስለዚ ንሳቶም ልክዕ ከምቲ ዝበሎም በጊዕ ሓሪዶም ኣብቲ መንደቕ ናይ ገዝኦም ለኽዮሞ። እንታይ እዩ እዚ ሕጂ? ዕሽነት እዩ። ብኣእምሮ ክትሓስቦ ከለኻ እንታይ እቲ ጉዳይ ተዝብሉ ሓደ ግብፃዊ፣ ሎሚ ለይቲ መልኣኽ ዘጥፍእ ተጠንቀቕ፣ ዓርኩ እንድሕር ኮይኑ ወዲ ገዛውቲ ወይ ዝፈትዎ፣ ሎሚ ለይቲ መልኣኽ ዘጥፍእ ክመጽእ እዩ፣ ገዛኻ ደም ግበር፣ ኣታ ግደፈና፣ ንስኻ እንታይ ኢኻ ትብል ዘለኻ ይብሎ። ምክንያቱ ይኣምን እዩ ዘሎ። ምክንያቱ ደም ምልካይ ማለት እንታይ ማለት እዩ? እንታይ እዩ? ዋላ ሓንቲ ኣይርዳእካን እዩ። ዋላ ብኣእምሮ ከማን ኣይትበጽሖን ኢኻ። ደም ለኽዮም። ሕጂ እቲ ዕሽነት ረእይዎ፣ እቲ ልቦም ረእይዎ። ከምኡ ገይሮም፣ ሃሌሉያ። በታ ለይቲ እቲኣ ኸዓ እቲ ዘጥፍእ ነበረ መልኣኽ ንቤቶም ኣይኣተወን። ሃሌሉያ። ስለዚ ስለ ዝኣመኑ፣ ብምንታይ እዮም ኣሚኖም? በቲ ደም ግበርዎ ዝበሎም ብኡ ኣሚኖም ማለት እዩ። ነቲ ዝበሎም ቃል እግዚኣብሔር ከዓ ኣሚኖም ማለት እዩ። ሕጂ ብዚ ሓደ ነገር ክርዳእና ዘሎ፣ እምነት ብዘይ ግብሪ ከም ዘይሰርሕ ፍለጡ ኢኹም። ኣነ ክነግረኩም ኣነ፣ ሃሌሉያ። እምነት ብዘይ ግብሪ እንተ ደኣ ትሰርሕ ኣላ ኮይና፣ እንታይ ክትከውን እያ መስለክ? ናይ ኣጋንንቲ እምነት እያ ክትከውን። ምክንያቱ ኣጋንንቲ እግዚኣብሔር ዝባላዕ ሓዊ ምዃኑ የንቀጥቅጡን ይፈርሑን እዮም ኢልዎ ኣሎ። ሃሌሉያ። ግን እግዚኣብሔር ኣብ ልዳትካ ደም ግበረሉ ተኢልካ ክትገብረሉ ክትክእል ኣለካ። እግዚኣብሔር ተዛረበካ ቃል ክትገብሮ ክትክእል ኣለካ። ተኣዘዝ ተኢልካ ክትእዘዝ ክትክእል ኣለካ። ስለዚ እግዚኣብሔር ስለ ዝበሎም ኣይጠፍኡን። ሃሌሉያ። ኣሚኖም ከዓ እግዚኣብሔር ይመስገን። ብድሕሪኡ እውን ከምቲ ዝበልናዮ፣ ንቑጽ፣ ነቲ ምድሪ እውን ብእምነት ተሳጊሮሞ። ኣብዚ ናይ ያሪኮ ከዓ፣ ያሪኮ ኣዝያ ጽንዕቲ ከተማ፣ ኣዝያ ብርትዕቲ ከተማ፣ ማንም ክሰግራ ዘይከኣል ናይ ነዊሕ ዓመታት ተመክሮ ዘለዎም ብውግእን ብገለን ብሓይልን ዝነበሩ ሰራዊት ናይ ያሪኮ እንታይ ኢልዎም እግዚኣብሔር? እቲ ያሪኮስ ባዕሉ ክፈርስ እዩ። እንታይ ሕጂ ይርዳእኩም ኣሎ ዶ? ሕጂ ይርዳእና ኣሎ ዶ ኩላና? ግብሪ ዲያብሎስ ክፈርስ እዩ ባዕሉ እስከ በሉ። ግብሪ ኣጋንንት ክፈርስ እዩ ባዕሉ በሉ። ኣብ ቤትካ ዝተኣወጀ፣ ኣብ ህይወትካ ዝተኣወጀ፣ ኣብ ስድራ ቤትኪ ዝተኣወጀ ባዕሉ ክፈርስ እዩ። ኣሜን፣ ሃሌሉያ። ሕጂ እግዚኣብሔር ይመስገን። እንታይ ኢልዎም? እንታይ ኢልዎም? ዙርዎ እሞ ኢልዎም። ወይ መለኪና ቅርቡ ይበሎምን ወይ ድማ ገለ ግበሩ ገለ ኣይበሎምን። ዙሩ ጥራይ ንስኹም እናመስገንኩም፣ እናመስገንኩም ኣመስግንዎ ሸውዓተ መዓልቲ። እግዚኣብሔር ዓብዪ ኢኻ፣ እግዚኣብሔር ንጉስ። እዚ ዕሽነት እዩ ክነግረኩም። ብዛዕባ እምነት ክትዛረብ ከለኻ ባዕሉ ኣእምሮኻ ወላ ሓደ ባዶ እዩ ዝኸውን ኣእምሮኻ። ምክንያቱ ዘራኽብ ጉዳይ የብሉን። በቃ ዙርዎ ኢልዎም፣ ሸውዓተ መዓልቲ ዙርዎ ኢልዎም። እንደገና ኸዓ እታ መበል ሻውዓይቲ መዓልቲ ሕጂ ዝገርመኩም እቲ ቃል ራእይዎ። ንሶም ዝበሎም ስቕ ኢሎም እዮም ዝገብሩ ዘለዉ። ሽዱሽተ መዓልቲ ኣኺሉ፣ ሸውዓተ መዓልቲ ከማን ኣኺሉ። ኣይፈረሰን እቲ ናይ ያሪኮ። እንታይ ኮኑ? ሕጂ ኢልዎም ሸውዓተ መለኸት ንፍሑ ኢልዎም። እግዚኣብሔር ይመስገን። እንደገና ሸውዓተ መለኸት ክነፍሑ ከለዉ ሽዑ እንታይ ኮይኑ ቀጽሪ ያሪኮ? ከምዚ፣ ከምዚ ኣይበለን፣ ንታሕቲ እዩ ሰጢጡ። መሬት እያ ተኸፊታ። ብእግሮም እዮም ሰጊሮሞ ከምዚ ኢሎም። ኢየሱስ ጎይታ እዩ። ሎሚ በኢየሱስ ክርስቶስ ስም ቀጽሪ ያሪኮ ክፈርስ እዩ። ሃሌሉያ። ሎሚ ብእምነት ቀጽሪ ያሪኮ ክፈርስ እዩ። ሃሌሉያ። ሎሚ ናህና ቀጽሪ ኣበይ ኣሎ መስለኩም? ኣብ ኣእምሮና እዩ ዘሎ። ሃሌሉያ። ብዙሓት ሰባት ኣብ ኣእምሮና ኩሉ ብዙሕ ሰይጣን ዘቐመጦ ነገር ስለ ዘሎ ኣብዚ ኣእምሮና ብዙሕ ቤት ጽሕፈት ሰሪሑ ኣሎ ሰይጣን። ብዙሕ ሴክረታሪ፣ ገለመለ የእትዩ ኣሎ። ስለዚ ሕጂ እንታይ ይኸውን ኣሎ? ካብ ኣእምሮና ዘሎ ግብሪ ዲያብሎስ ክፈርስ ክኽእል ኣለዎ። ቀጽሪ ያሪኮ ከም ዝፈረሰ ሰይጣን ኣብ ኣእምሮና ዓዲ ዘቐመጦ ክፈርስ ክኽእል ኣለዎ። ሃሌሉያ። እስከ ኣብ ኣእምሮኻ ዘሎ ቀጽሪ ይፍረስ በሉ። ሃሌሉያ። ሰይጣን ዘቐመጦ ይፍረስ በሉ በኢየሱስ ክርስቶስ። ኣጋንንቲ ዘቐመጥዎ ይፍረስ። ሃሌሉያ። ዘተሓሳስበካ ዘሎ ይፍረስ። ሃሌሉያ። በኢየሱስ ስም ይፍረስ። ሃሌሉያ። ብናይ መን ነገር እዩ ዘተሓሳስበካ ዘሎ? ብናይ ደቅኻ ድዩ? ሃሌሉያ። ብናይ መን ነገር እዩ ዘተሓሳስበኪ ዘሎ? ሃሌሉያ። ብምንታይ ነገር እዩ? ሃሌሉያ። ኣነ ኣይፈልጥን እየ፣ ግን ቀጽሪ ክፈርስ ኢሎም መዓት በኢየሱስ። ብእምነት እዩ ቀጽሪ ያሪኮ ፈሪሱ። ሃሌሉያ። ይፍረስ በሉ በኢየሱስ። ኣብ ኣእምሮኻ ንግሆ ከም ጎልያድ ኮይኑ ዘጭበርብር፣ ከምዚ እኮ ክትከውን ኢኻ፣ ከምዚ እኮ ክትከውን ኢኺ፣ ከምዚ እኮ እዩ ዝጽበየኪ ዘሎ እናበለ ናይ ሓሶት ሰይጣን እናሓሰበ ኣእምሮ ንግሆ ምድሪ ዝርብሽ መንፈስ። እዚ ብምሉእ ኣብ ኣእምሮና እዩ ዘሎ። በኢየሱስ ስም ቀጽሪ ያሪኮ ካብ ኣእምሮ ይፍረስ በሉ። ኣእምሮኹም ሒዝኩም በኢየሱስ ስም ቀጽሪ ያሪኮ ካብ ኣእምሮ ይፍረስ። በኢየሱስ ስም ቀጽሪ ያሪኮ ካብ ኣእምሮ ይፍረስ። ይፍረስ ኣብ ኣእምሮ ዝተነድቀ፣ ይፍረስ ኣብ ኣእምሮ ዝተሓርደ ዕርዲ፣ ይፍረስ ኣብ ኣእምሮ። ሓሳብ ኣጋንንቲ፣ ይፍረስ ምኽሪ ጠንቆልቲ፣ ይፍረስ ፋሚልያል ስፕሪት፣ ይፍረስ መርገም፣ ይፍረስ ናይ ጸልማት ግብርታት። ሃሌሉያ። እንታይ ኢልዎም? ባዕሉ እዩ ክፈርስ እኳ ኢልዎም። ኣፍርስዎ ኣይበለን። ወላ ሓንቲ ትገብሮ ነገር የብልካን። እምነት ጥራይ፣ እግዚኣብሔር ዝበለካ ግበር ጥራይ፣ ተኣዘዝ ጥራይ። እግዚኣብሔር ዝበለኪ ግበሪ። ስለዚ ባዕሉ ክፈርስ ኢልዎ። ሃሌሉያ። ባዕሉ ከዓ ክፈርስ። ሕጂ ብኣእምሮና ዘሎ ቀጽሪ ያሪኮ ዝኾነ፣ ኣነ ብሓቂ እየ ዝብለኩም ዘሎ ቃል እግዚኣብሔር ኣብ ሓድሽ ኪዳን እንታይ ይብል? ንሕና ብስጋ ንመላለስ ክንስና ከም ስጋ ኣይንዋጋእን ኢና። ሰብ ጸሪፍካ፣ ሰብ ወቂዕካ፣ ወይ ሰብ ሕማቕ ነገር ገይርካ፣ ወይ ገለ ነገር ይገብር ከም ዘሎ እንተ ደኣ ፈሊጥካዮ፣ ብስጋ ዋላ ሓንቲ ክትገብር ኣይትኽእልን ኢኻ። ምኽንያቱ ምስ መናፍስቲ እከይ ክትበኣስ ኣይትኽእልን ኢኻ። ብስጋ ኣይትኽእሎምን ኢኻ። ሓደ ዶክተር ከይድካ ሕክምና፣ ዝኾነ መድሃኒት ክበካ ይኽእል እዩ። ኣጋንንቲ ግን ከውጻልካ ኣይክእልን እዩ። ስለዚ ኣጋንንቲ ዝኣተዎ ነገራት ብመንፈስ ኣምላኽ እዩ ዝወጽእ። ምክንያቱ ጎይታ የሱስ ክርስቶስ እንታይ ኢሉ እሞ፣ ብኤልዘቡል ኣሎ ምስ በሎ፣ ዋ፣ ኣነ እንድሕር ብኤልዘቡል ኣለኒ እሞ፣ በቃ ጠፊእኹም ኢኹም፣ ንስኹም የለኹምን። ምክንያቱ ኢልዎም፣ ኣነ እንድሕር ብመንፈስ ኣምላኽ እውጽእ ከም ዘለኹ እንድሕር ኣሚንኩም፣ ኣጻብዒ ኣምላኽ ምሳኹም ኣላ ኢልዎም። ስለዚ ሃሌሉያ፣ ብመንፈስ ኣምላኽ እዩ ቀጽሪ ያሪኮ ዝፈርስ። ሃሌሉያ። ኣብ ኣእምሮና ዘሎ ዕርዲ ብመንፈስ ኣምላኽ እዩ ዝፈርስ እኮ። ኣብ ኣእምሮኻ ዘሎ ዕርዲ ብመንፈስ ኣምላኽ እዩ ዝፈርስ በልዎ። ሃሌሉያ። ዝፈርስ ዕርዲ ኣሎ ሎማዓንቲ። ሃሌሉያ። ቃል እግዚኣብሔር እናተዛረብና ከለና ዝፈርስ ብእምነት ነገር ኣሎ። ሃሌሉያ። በኢየሱስ ስም። ሕጂ ኣብዚ እንታይ ዘረዳእና ዘሎ? ኢየሱስ ጎይታ እዩ። እዚ ቀጽሪ፣ ሃሌሉያ፣ ኣብ ቀዳማይ ቆሮንቶስ ዲሓለ፣ ብስጋ ንመላለስ ግና ስና ከም ስጋ ኣይንዋጋእ ኢና። ኣጽዋር ውግእና እዩ። ንምፍራስ ጽኑዕ ዕርድታት። ሕጂ እውን ዕርዲ ከም ዘሎ ፍለጡ ኢኹም። ጸላኢ ዝተኸሎ ብኣእምሮና ኣሎ። ጸላኢ ዘቐመጦ ናይ ነዊሕ ነገራት፣ ናይ ነዊሕ ዓመታት ኣሎ። ብጽልኢ ክኸውን ይኽእል፣ ብቂምታ ክኸውን ይኽእል። እቲ ቂምታ ግን ምናልባሽ ተበዲልና ኢና ንኸውን ንኽእል። ተበዲልካ ክትኮን ትኽእል ኢኺ። ተበዲልካ ክትከውን ትኽእል ኢኻ። እቲ ሰብ ሕሱም ኮይኑ፣ ክፉእ ሰብ ኮይኑ፣ ክፉእ በዲልካ ክኸውን ይኽእል እዩ። ሃሌሉያ፣ እዚ ነገር ዘይዋግኦ ሰብ የለን፣ ካባይ ጀሚርካ። ግን ደሓር ግን፣ ሃሌሉያ፣ ቃል እግዚኣብሔር እንታይ ይብለና? ወዲ ኣምላኽ ግብሪ ዲያብሎስ ከፍርስ ተገልጸ ይብል። ሃሌሉያ። የሱስ ግብሪ ዲያብሎስ ከፍርስ፣ ናይ ግብሪ ዲያብሎስ ከምዚኣ ኢሉ ዝጥምቶ ናይ ጎይታ መንፈስ። እንታይ ይገብር ኣሎ ዲያብሎስ ኣብ ደቀይ ኢሉ ከምዚ ዝጥምቶ። ስለዚ እንታይ ኢሉ? ንምፍራስ ጽኑዕ ዕርድታት። እቲ ዕርዲ ኣበይ ዘሎ? ኣብዚ እዩ ዘሎ። እቲ ውግእ ኣበይ ዘሎ? ኣብ ኣእምሮ እዩ ዘሎ። ዘይሓሰብካዮ ሓሳብ ክፉእ የምጻልካ። እቲ ሰብ ሰላም ከይበለካ ሓሊፉ ትሪኦ ኣለኻ? ሰላም ኣይበለካን። ገለ ገይሩ፣ ገለ ምናልባሽ ናይ ባዕሉ ሽግር ነይርዎ፣ ጽቡቕ ኢሉ ጠሚትካ፣ ትሪኦ ኣለኻ? ጽቡቕ ኢሉ ጠሚትካ። ስለዚ ነዘይኮነ ሓሳብ እናምፀ ኣብ ኣእምሮኻ ነዊሕ ግዜ ዘቐመጦ ዕርዲ ኣሎ። ስለዚ ብሽም የሱስ ክርስቶስ ፈሪሱ ኣሎ ሎማዓንቲ። ቀጽሪ ያሪኮ ባዕሉ ከም ዝፈረሰ ብሽም የሱስ ክርስቶስ ፈሪሱ ኣሎ። ሃሌሉያ። ኣብ ስድራ ቤተይ ፈሪሱ ኣሎ በል በኢየሱስ ክርስቶስ። ኣብ ደቀይ ፈሪሱ ኣሎ በሉ። ኣብ ሓዳረይ ፈሪሱ ኣሎ በኢየሱስ ክርስቶስ። ቀጽሪ ያሪኮ ፈሪሱ ኣሎ ካብ ኣእምሮይ። ቀጽሪ ያሪኮ ካብ ህይወተይ ፈሪሱ ኣሎ በኢየሱስ ክርስቶስ። ሃሌሉያ። ድሕሪ እንታይ ኢሉ? ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ ኢልዎ። ስጋዊ ግን ኣይኮን ኢልዎ። መንፈሳዊ እዩ። ሃሌሉያ። ልዕል ዝብል ሓሳብ እናፍረስና። ረይዎ፣ ብሓሳብ እዩ ኸዓ። ኣብ ሓሳብ እዩ ኸዓ ዝድርቢ። ኣብ ሓሳብካ ስለ ዝድርብየልካ፣ ንስኻ ነቲ ሓሳብ ናትካ መሲልካ ኢኻ ትቕበሎ። እዚ ሪሊ ኣብ ህይወተይ ዘጋጥመኒ። ዋላ ገለ ሰብ ከማን ሓቲተ፣ ንሶም ክዛረብዎ ዝደለዩ ዘይኮነስ፣ ዘይሓሰብዎ ዘረባ ዝዛረቡ ሰባት ኣለዉ። ደሓር ይርድኦም ንባዕሎም ከማን። ዋ፣ ኣነ ከምዚ ኢለ ክዛረብ ኣይሓሰብኩን ይብሉ። ካበይ ደኣ መጺኡ እቲ ዘረባ? እንድዒ፣ ከምዚ ኢልካኒ እንዲኻ ኣይበልኩኻን። ኢልካኒ እምበር ኣይበልኩኻን። እግዚኣብሔር ይመስገን። ስለዚ እንታይ ክብል ደልየ? ንምፍራስ ጽኑዕ ዕርድታት ብርቱዕ እዩ፣ ልዕል ዝብል ሓሳብ እናፍረስና፣ ኣብ ሓሳብ ዝመጽእ እንዳፍረስና፣ ንምእዛዝ ኣእምሮ ይብል። ንጎይታ ንማርኸሉ ኣለና። እዚ ኣእምሮ ናይ ጎይታ እዩ ኢልካ ጸሊ በኢየሱስ። እዚ ኣእምሮ ናይ ጎይታ እዩ በኢየሱስ ክርስቶስ ስም። ዕርዲ ኣጋንንቲ ኣይቅመጦን እዩ እዚ ኣእምሮ እዚ። ሃሌሉያ። ናይ ዲያብሎስ ሓሳብ ኣይቅመጦን እዩ። ሃሌሉያ። ክፍኣት ኣይቅመጦን እዩ። ሃሌሉያ። በጌታ በኢየሱስ ክርስቶስ ስም። ሎማዓንቲ ክፉእ ዝገበረኩም ሰብ ተሎ ይቕረ በሉሉ በኢየሱስ ክርስቶስ ስም። ይቕረ በሉሉ። እዚ ይሰርሓሉ እዩ ሰይጣን። ሰብ ኮነ ኢሉ ክፉእ ክገብረካ ይገብር እሞ ንዓኻ ኸዓ ብቂምታ ኣስረካ። ሰብ ኮነ ተበዲልካ እኮ ኢኻ ዘለኻ። ብክልተ ድወጆ እኮ ዝፃወት እዩ። ድሓር ተመክሮ ኣሎ ትፈልጡ ዘለኩም። ተመክሮ ናይ ነዊሕ ዓመታት እዩ ዘሎ። ክንደይ ህዛብ ዘጥፈአ፣ ክንደይ ነቦታትና ከይተርፈ ዘታለለ እዩ። ስለዚ እግዚኣብሔር ይመስገን ናይ ሶሪ፣ ናይ እስራኤላውያን እምነት ርኢኹም ኣለኹም። ዝርዎ ምስ ተባሃለ፣ ብሓቂ እምነት ኣለዎም እስራኤላውያን። ዝርዎ ምስ ተባሃለ፣ በቃ ስቕ ኢሎም ደኺምና ዋ ግደፈና ኣይበልዎን። ስቕ ኢሎም ዘይሮማ ዞሩ እቲ ያሪኮ ፈሪሱ። ሎሚ በኢየሱስ ክርስቶስ ዝፈረሰ ነገር ኣሎ። እግዚኣብሔር ይባርኩም። እግዚኣብሔር ሕጂ እውን ቅልጥፍ ቅልጥፍ ኢለ እንዳወዳኸ። ስለዚ ሎማዓንቲ ብእምነት ምስግጋር ዝብል እዩ። ሃሌሉያ። ክብሪ ንኣምላኽ። እዚ እስራኤላውያን ዝተሳገርዎ ተስፋታት ዝነበሮ ናብ እያሱ ክንመጽእ ኢና። ቅልጥፍ ቅልጥፍ ኢልካ ኣንብበለይ። እያሱ ምዕራፍ 1 ካብ 1ን 2ን ኣንብበለይ። ቅልጥፍ ቅልጥፍ ኢልካ። ምዕራፍ 1 ቁጽሪ 1 2። እወ፣ 1ን 2ን። ኮነ ኸዓ ድሕሪ ሞት ሙሴ ባርያ እግዚኣብሔር፣ እግዚኣብሔር ንያሱ ወዲ ነዌ ኣገልጋሊ ሙሴ ከምዚ ኢሉ ተዛረቦ። ሙሴ ባርያይ ሞተ። ሕጂ ድማ ተንስእ፣ ንስኻን ብዘሎ እዚ ህዝብን እዝን ናብታ ኣነ ንኣታቶም ንደቂ እስራኤል ዝህቦ ምድሪ ነዚ የሩሳሌም ተሳገሮ። ኣሜን። ዘፍጥረት 32:22 ካባኻ ኣለኻ። 32:22። ሃሌሉያ። ኣብዚ ናይ እያሱ ንሪኦ ዘለና እንዳ ሓውና እንዳንበበ ከሎ እግዚኣብሔር ይመስገን። እግዚኣብሔር ሙሴ ዝተፈላለዩ ኣብ ቁሩብ ቦታታት ምስ ኣሳጉ ቀጽል። በታ ለይቲ እቲኣ ኸዓ ተንሲኡ ክልቲኤን ኣንስቱን ክልቲኤን ግዝእቱን 11 ደቁን ወሲዱ መሳገሪ ያቦቅ ተሳገረ። ወሲዱ ሩባ ኣሳገረን። በቃ። ዘበለ ኸዓ ኣሳገረ። በቃ። ሕጂ እግዚኣብሔር ይመስገን። እንታይ እዩ ዘረዳና እስከ ሎማዓንቲ ኣብዚ ሓድሽ ዓመት በይነይ ኣይኮንኩን ክሳገር በሉ። ምስ ስድራ ቤተይ ክሳገር፣ ምስ ደቂ ሓፍተይ ክሳገር፣ ምስ ደቂ ሓወይ ክሳገር፣ ምስ ፋሚለይ ክሳገር፣ ስድራ ቤተይ ሒዘ ክሳገር እየ በሉ። ሃሌሉያ። ኣብዚ እንታይ ኢና ንርዳእ? እያሱ ክተሳግሮም ንስኻ ኢኻ ኢልዎም። ሙሴ ባርያይ ሞይቱ እዩ፣ ሕጂ ንስኻ ኢኻ ተሳግሮም ኢልዎም። ስለዚ እግዚኣብሔር ይመስገን ንከነኣን ዘእተዎም እያሱ እዩ፣ ሙሴ ኣይኮነን። ስለዚ ኣሳጊሩ ኣብቲ እግዚኣብሔር ዝበሎም ቃል ዘእተዎም እያሱ እዩ። ነንነገዶም ከዓ እቲ ዝበሎም ተስፋታት መቒልዎም። እግዚኣብሔር ኣብ ቃሉ እሙን እዩ እስከ በሉ። እቲ ዝበለካ ክገብሮ እዩ። እቲ ዝበለኪ ክገብሮ እዩ። ኣይትድከሚ። ናይ ግዜ ምንዋሕ ኣይትርአ። ግዜ ምሕጻር ኣይትርአ። እግዚኣብሔር ዝበለካ ቃል ክኸውን እዩ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ኣብዚ ሕጂ እንታይ ኢና ንርዳእ? ዋላ ናይ ቤት ኣብርሃም እውን እንድሕር ርኢና፣ ቤት ኣብርሃም እውን እግዚኣብሔር ዝበሎም ግዜ መጺጹ ነይሩ። ግዜ ምስ መጠጠ ግን እግዚኣብሔር ሓንቲ መዓልቲ ብድንገት መጺኡ። ሃሌሉያ። ሳራ ጓል 90 ዓመት ድያ ነይራ፣ እሱ ወዲ 100ን ገለን ዓመት እዩ ነይሩ። ስለዚ ሃንደበት መጺኡ እግዚኣብሔር፣ ጋሻ ኮይኑ መጺኡ ኣብቲ ገዛ፣ ከም ኣጋይሽ ኮይኖም መጺኦም ሰለስተ ሰባት። ከምዚ እዋን ንዓመታ ቆልዓ ክትሓቁፍ ይኽእል። እሳ ግን ልባ ደኺሙ ስለ ዝነበረ ቀልጢፋ ኣይኣመነትን። ስለዚ ግን ስሒቓ። ንእግዚኣብሔር ዶ ዝጨንቆ ነገር ኣሎ? እስኪ በሉ፣ ንእግዚኣብሔር ዶ ዝጨንቆ ነገር ኣሎ? እታ መኻን ኣደ ቆልዑ ክትከውን ትኽእል እያ። ሃሌሉያ። እታ መኻን ኣደ ቆልዑ ክትከውን ትኽእል እያ። ሃሌሉያ። ስለዚ እግዚኣብሔር ይመስገን፣ ናይ ግዜ ጉዳይ ኣይኮነን። ሃሌሉያ። በኢየሱስ ክርስቶስ ስም ዘለኒ ሒዘ ክሳገር እየ። ሃሌሉያ። ዘለኒ ሒዘ ክሳገር እየ። ሃሌሉያ። ስድራ ቤተይ ክወርሶም እየ። ሃሌሉያ። ቃል ኣውፅኡ፣ ኣውፅኡ። እዚ ዓመት ዘራእኹም ኣነ እብለኩም ኣለኹ። ንዓመታ ብምስክርነት ኣብ 6 ወርሒ ክንራኸብ ኢና። ሃሌሉያ። ኣውፅኡ በኢየሱስ ክርስቶስ ስም። ስድራ ቤተይ ክወርሶም እየ። ሃሌሉያ። ስድራ ቤተይ ክወርስ እየ። ሃሌሉያ። በኢየሱስ ክርስቶስ ስም ስልጣን ጸልያ ኣለኹ ኣነ በኢየሱስ ክርስቶስ ስም። በቃ ኣብዚ ቤተ ክርስቲያን ከማን ሃሌሉያ መኻንነት ዝበሃል ከብቅዕ እዩ። ሃሌሉያ። መኻንነት ዝበሃል ከብቅዕ እዩ። ሃሌሉያ። ናይ ግዜ ምምጣእ ዝበሃል ከብቅዕ እዩ። ሃሌሉያ። እግዚኣብሔር ዝበሎ ቃል፣ እታ መኻን ኣደ ቆልዑ፣ እታ መኻን ሸውዓተ ወለደት ጽሑፍ እዩ። ሃሌሉያ። ሸውዓተ ክትወልዲ ኢኻ። ሃሌሉያ። ኣብዚ ዓመት እዚ ዘይወልዱ ክወልዱ እዮም። ሃሌሉያ። እዚ ምስግጋር እዩ ንዕኦም። ሃሌሉያ። ምኽንያቱ ህይወቶም ሒዝዎም ዘሎ እዚ ኩነታት እዩ። ሃሌሉያ። እዚ ዓመት እዚ ሃሌሉያ ብውላድ ዘይተባረኸ ብውላድ ክባረኽ እዩ። እቶም ዝተባረኸ ነገር ክዝብል ዘለኹም ካብ ውላድ ወሳና ኣይትብሉ። ሃሌሉያ። ልክዕ እግዚኣብሔር ይመስገን። ሃሌሉያ። እዚ ዓመት እዚ ናይ ውላድ ምስግጋር ክኾነሎም እዩ ገሊኦም። ኣነ ቃል ዘውፅእ ዘለኹ ቃል እምነት እግዚኣብሔር ዝበሎ ስለ ዝኾነ እዩ። ሃሌሉያ። ገለ ሰባት ሕጂ ምናልባሽ ንዓኹም ብዛዕባ ውላድ ኣይክኸውን፣ ብዛዕባ ካልእ፣ ንሓደ ብዛዕባ ካልእ፣ ንሓደ ብዛዕባ ካልእ፣ ንዓይ ብዛዕባ ሓደ ካልእ፣ ኣነ ክሰብሮ ደልየ ዘለኹ ብዛዕባ ካልእ። ከምዚ እዩ። ስለዚ ናይ ውላድ ነገር ካብ ኣምጻና፣ እዚ ዓመት እዚ ዘይወለዱ ክወልዱ እዮም በኢየሱስ ክርስቶስ ስም። ምስጋና ክኸውን እዩ ኣብዚ ጉባኤ በኢየሱስ ክርስቶስ ስም። ዕልልታ ክኸውን እዩ ኣብዚ ጉባኤ በኢየሱስ ክርስቶስ ስም። ስልጣን ሃሌሉያ። ንገለ ሰባት ናይ መርዓ ቀጽሪ ኣለዎም፣ ሃሌሉያ። ናይ መርዓ ቀጽሪ ኣለዎም፣ ሃሌሉያ። ናይ መርዓ ቀጽሪ ኣለዎም፣ ሃሌሉያ። ኣለማሽ ሓፍተይ፣ ውሽጠይ ዝመጽኣን ዘሎ ኣብ ቅድሜኺ ዘመን ዕልልታ ኣሎ። ናይ ዕልልታ ግዜ ኣሎ ኣብ ቅድሜኺ። እዚ ጉባኤ ምሳኺ ኮይኑ ክዕልል እዩ፣ ሃሌሉያ። ኣነ ኣይፈልጥን፣ ዓንቶይ እንዳጸለኹ ከለኹ ሕጂ ይኮነን። ኣብ ቤት ኣለማሽ ዕልልታ ክንተኣኻኸብ ኢና። እንዳ ለማሽ ዕልልታ ክንተኣኻኸብ ኢና፣ ሃሌሉያ። ዕልልታ ኣሎ እንዳ ለማሽ፣ ሃሌሉያ። ዕልልታ ኣሎ፣ ሃሌሉያ። ሃሌሉያ። እዚ ቀጽሪ እዚ ፈሪሱ ኣሎ፣ ሃሌሉያ። ያሪኮ ዝኾነ ፈሪሱ ኣሎ፣ ሃሌሉያ። ሃሌሉያ። እንዳጸለኹ ከለኹ ዓንተይ ውሽጠይ መጻኒ ነይሩ። ሃሌሉያ። ቀጽርታት ፈሪሱ ኣሎ። ሃሌሉያ። ዝተትሓዘ ነገር ፈሪሱ ኣሎ። ሃሌሉያ። ተጠላለፈ ነገር ፈሪሱ ኣሎ። ሃሌሉያ። ኣብ እንዳ ለማሽ ዕልልታ ኣሎ። ሃሌሉያ። እስከ ኣብ እንዳ ለማሽ ዕልልታ ኣሎ በል በኢየሱስ ክርስቶስ ስም። እንዳ ለማሽ ዕልልታ ኣሎ። ሃሌሉያ። ሃሌሉያ። ንኻልኦት እውን ኣብዚ ቸርችና እውን ዕልልታ ኣሎ ብለኩም ኣለኹ። 2024 ዕልልታ ኣሎ ኣብዚ ቸርች ከዓ። ሃሌሉያ። ናይ እምነት ዘርኢ ኢና ንዘርእ ዘለና። ሃሌሉያ። ዘይተመርዓው ኣሕዋትና ክምርዓው እዮም። ሃሌሉያ። ቀጽርታት ዝበሃል፣ ዘይምምርዓው ዝበሃል፣ ዘይምውላድ ዝበሃል መኻንነት ቀጽሪ ፈሪሱ ኣሎ በኢየሱስ ክርስቶስ። ሃሌሉያ። እዚ ቀጽሪ ኣይትወልድን ኢኻ፣ ኣይትምርዓውን ኢኻ፣ ኣይትሓልፍን ኢኻ፣ ኣይትኸድን ኢኻ ዝብል ሃሌሉያ ፈሪሱ ኣሎ። ሃሌሉያ። ባዕልና ግን ኣይኮና ነፍርሶ ዘለና። ክፈርስ ኢልዎ ኣሎ። ሃሌሉያ። ክፈርስ ያሪኮ ክፈርስ እዩ። ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ገሌና ስድራ ቤትና ሒዝና ክንሳገር ኢና። ሃሌሉያ። በይነይ ኣይሳገርን እየ በል በኢየሱስ ክርስቶስ ስም። ስድራ ቤተይ ሒዘ ክሳገር እየ በሉ። ሃሌሉያ። እቲ ምስጋር ከዓ ኣይፈልጥን፣ ግናኸ ስድራ ቤትካ ሒዝካ ክትሳገር ኢኻ። ስድራ ቤትካ ሒዝካ ክትሳገር ኢኺ። ንህዝቢ እስራኤል ሒዝካዮ ትሳገር ንስኺ ኢኺ። ካብ ቤትኪ ሒዝክዮ ትሳገርዮም ሰባት ንስኺ ኢኺ። ካብ ስድራ ቤትኪ ሒዝካዮ ትሳገር ንስኻ ኢኻ እብለካ ኣለኹ። ውሰዶ እዚ ቃል ዝርኣዮ 2024። ዝሳገሩ ስድራ ቤት ኣለዉና። ምሳና ዝውረሱ ስድራ ቤት ኣለዉና። ቀጽርታት ኣይትወርስን ኢኻ ዝብል ፈሪሱ በኢየሱስ ክርስቶስ ስም። ሃሌሉያ። ያዕቆብ ግና ይብል፣ ሃሌሉያ፣ ስድራ ቤቱ ኣሳገሮም ይብል፣ ሃሌሉያ። ያዕቆብ፣ ሃሌሉያ፣ ኣብታ ገዛ ርእሲ እዩ ነይሩ። ንስኺ ናይ እምነት ርእሲ ኢኻ፣ ሃሌሉያ። ናይ እምነት ኣደ ኢኺ። ንስኻ ናይ እምነት ኣቦ ኢኻ። ኣነ ናይ እምነት ኣደ እየ ኢልኩም ኣውጁ። ኣነ ናይ እምነት ኣቦ እየ ኢልኩም ኣውጁ፣ ሃሌሉያ። ንብዙሓት ንስጋት ክኸውን እየ በሉ፣ ሃሌሉያ። ንብዙሓት ንስጋት ክትከውን ኢኻ፣ ሃሌሉያ። ንብዙሓት ንስጋት፣ ሃሌሉያ። ኣብ ዓዲ ዘሎ ስድራ ቤተይ በሉ፣ ሃሌሉያ። ምሳይ ክሳገሩ እዮም፣ ሃሌሉያ። ኣብዚ ዘለዉ፣ ሃሌሉያ፣ ኣብ ዝተፈላለየ ከተማታት ዘለዉ ስድራ ቤትና ምሳና ክሳገሩ እዮም። ያዕቆብ ግና ስድራ ቤቱ ኣሳገረ እዩ። ንዘርኢ ኢና ዘለና። ዘርኢ ኢና ንዘርኢ፣ ዘርኢ ዝራእ፣ ሃሌሉያ። ልብኻ ሱቕ ኣይበል። እግዚኣብሔር ቃል ይብል ኣሎ፣ ሃሌሉያ። ተዛረቢ፣ ሃሌሉያ። ተዛረብ፣ ሃሌሉያ። እቲ እምነት ብቃል እዩ ክትፈልጡ ዘለኩም፣ ብልብን ብቃልን። ምክንያቱ እንታይ ይበሎ ኣብቲ ሮሜ 9:11፣ ኢየሱስ ጎይታ እዩ እንተበልካ ክትድሕን ኢኻ ይላል። ኢየሱስ ጎይታ ብምባልካስ ክትድሕን ኢኻ። ቃል ብኣፍካ እኳ እዩ። ብኣፍና እዚ ሃሌሉያ ዘርኢ እዩ። ሃሌሉያ። ሰብ ከዓ ኢሉ ኣብ ምሳሌ ብሰናይ ከናፍሩ ጽቡቕ ነገር ይጸግብ እዩ። በኣምሓርኛ ግን ሰው በመልካም ከንፈሩ መልካም ይጠግባል። ሰብ በመልካም ከንፈሩ መልካም ይጠግባል። ስለዚ ሃሌሉያ፣ ከምዚ ንብሎ ዘለና ያዕቆብ ስድራ ቤቱ ኣሳጊሩ። ዘይሳገር ስድራ ቤት የለን ክንብለኩም ኣነ። ቃል ኣምላኽ ወፂኡ ኣሎ፣ ሃሌሉያ። እዚ ዝገብሮ ግን ብሓይሊ ኮነን ብክእለት ብመንፈሰይ ኢሉ ኣሎ፣ ሃሌሉያ። ያሪኮ ባዕሉ ካብ ፈረሰ፣ እስራኤላውያን ካብ ዘየፍረስዎ፣ ባሕሪ ኤርትራ ባዕሉ ካብ ተማቐለ፣ እግዚኣብሔር ኣብ ቤትካ ዝሰርሕ ከም ዘሎ እመን። ናትካ ክእለት፣ ናትካ ጸሎት ወይ ናትካ ጾሙ ጸሎትን ወይ ድማ ናይ ነዊሕ ግዜ፣ ኖ፣ ጾሙ ጸሎት ናይ የድልየና ኣይበልኩን። የድልየና እዩ ጾሙ ጸሎትን። ምጽላይ የድልየና እዩ። ግን ልዕሊ ዓቕምና ዝኾኑ ነገራት ኣለዉ። ሓደ ሓደ ግዜ፣ ግዜ ይወስድ። እግዚኣብሔር ዝበለኒ ደኣ እሞ ኣበይ ኣሎ? ከምዚ ኢሉኒ ነይሩ እንድዩ? ኣብ ቃሉ ከምዚ ዝብል ዘሎ ፕሮፌት መጺኒ ነይሩ እንድዩ? ከምዚ ኢሎምኒ ነይሮም ድዮም? ኖ፣ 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 ኖ። እግዚኣብሔር ባዕሉ ክገብሮ እዩ። ሃሌሉያ። ጥራይ ቃል ተዛሪብካ ይኹን፣ ጥራይ ቃል ኣምላኽ ዝበለካ ነገር ይኹን፣ ጥራይ እቲ ጽሑፍ ይኹን። ሃሌሉያ። ሓደ ነገር፣ ምስጢር ክነግረኩም። ሃሌሉያ። ኣነ ብሓቂ እየ ዝብለኩም ዘለኹ፣ እመኑ፣ እመኑ። ኣነ ብሓቂ እብለኩም፣ ብመንፈስ ኣምላኽ ተደሪኸ ይዛረበኩም ዘለኹ፣ እመኑ። ሃሌሉያ። ኣብ ህይወትኩም ዘሎ እግዚኣብሔር ዝጸሓፈልኩም ኢኹም ትነብሩ። እስኪ ከም በሉ፣ ኣብ ህይወትካ ዘሎ እግዚኣብሔር ዝጸሓፈልካ ኢኻ ትነብሮ። ቃሉ ዝበለካ ኢኻ ትነብሮ። ኤግዛምፕል ኢየሱስ እንታይ እዩ? እተን ጽሑፋት ኣብ ህይወተይ ክፍጸማ ይግበአን። ኩለን ዝመጻለን ኣብ ቤት ቅድሚኡ ጽሑፋት ኣብ ኢሳያስ ነይሩ። ኢየሱስ ከም ዝውለድ ተወሊዱ፣ ድሕሪኡ ኸኣ ኢየሱስ ኣብዚ ምድሪ እዚ መጺኡ ኸኣ፣ ብዙሕ ነገር ኣማኑኤል ምሳና ከም ዝኸውን፣ ኣምላኽ ምስ ህዝቡ ከም ዝኸውን ከኣ ተነጊሩ እቲ ትንቢት ተፈጺሙ። ኢየሱስ ከኣ ኸይዱ። ድሕሪኡ ክዛረብ ከሎ ኢየሱስ እንታይ ኢሉ? እቲ ኣቦይ ዝመደበለይ ክኸውን እዩ። ክቐትሉኻ መጹ ኣለዉ ምስ በሎ፣ እባ፣ እንታይ ይዛረቡ ኣለኹም ኢልዎ። ሄሮድስ ክቐትለካ ድዩ? እባ፣ እንታይ ይዛረቡ ኣለኹም ኢልዎ። ወዲ ሰብ ብጀካ ኣብ ኢየሩሳሌም ኣብ ካልእ ኣይቅተልን። ኩሉ ይፈልጦ ኢየሱስ። ፍለጦ እግዚኣብሔር ዝጸሓፈልካ፣ ፍለጦ እግዚኣብሔር ዝጸሓፈልኪ። እመኒ ኸዓ በኢየሱስ ክርስቶስ ስም። ዳዊት ከኣ እንታይ ኢሉ? ስለያ እቲ ጥቕሉል መጽሓፍ ተጻሒፉ ኣሎ። እስከ ስለኻ እቲ ጥቕሉል መጽሓፍ ተጻሒፉ ኣሎ በሎ። ስለኺ እቲ ጥቕሉል መጽሓፍ ተጻሒፉ ኣሎ። ሃሌሉያ። ኣሜን በል በኢየሱስ ክርስቶስ ስም። ኣብቲ ዘይተጻሓፈለይ ኣይነብርን እየ በኢየሱስ ክርስቶስ ስም። ዋላ ከምዚ ክትከውን ኢኻ ተተባሃልኩ ተጻሓፈለይ ኣሎ። ጽሑፍ እዩ። ሃሌሉያ። በኢየሱስ ክርስቶስ ስም። እስከ ሎማዓንቲ ሓድሽ ምዕራፍ ክኸፍት ኣለኹ በሎ በኢየሱስ ክርስቶስ። ናብ 2024 ሓድሽ ምዕራፍ እዩ ዝነብረሉ ህይወት ይኸፍቶ ኣለኹ በኢየሱስ ክርስቶስ ስም። ሃሌሉያ። ናብቲ ሓድሽ ምዕራፍ እግዚኣብሔር ዝጸሓፈለይ ይኣቱ ኣለኹ። ሃሌሉያ። ኣነ ብሓቂ እብለኩም ኣለኹ፣ ቃል እግዚኣብሔር ኩሉ ህያው እዩ በኢየሱስ ክርስቶስ። ሓደ ናይ ኣምላኽ ሰብ ይምስክር ነይሩ። ሃሌሉያ። ገዛ ዮሃንስ ዝበሃል እንታይ ኢሉ ነይሩ? ጎይታ ምስ ገለጸሉ፣ ብዙሕ ነገር ገሊጽሉ፣ ድሕሪኡ ጎይታ እንታይ ኢሉ ገሊጽለይ? ዋላ እታ ዝሞተላ መዓልቲ ነጊሩኒ። ኣይገርመኩምን? እግዚኣብሔር ኩሉ ፈልጥ እዩ። ነግረካ ኣይኮነን። ጴጥሮስ እውን ከምኡ ኢሉ፣ ድንኳነይ ምቕንጣጥ ስለ ዝቐረበ እዩ። ጳውሎስ እውን ከምኡ ኢሉ፣ ሕጂ ዝኸደሉ ግዜ ነግረካ እዩ ኩሉ እግዚኣብሔር። ግን ኣብዚ ምድሪ እዚ ዘለካ ግዜን ዘመንን ግን ንኽብሪ እግዚኣብሔር ክተውዕሎ ግን ጽሒፍልካ ኣሎ። ሃሌሉያ። ኣብ ደቅኻ ዘሎ በረኸት ጽሒፍዎ ኣሎ። ሃሌሉያ። ኣብ ሓዳርካ ዘሎ በረኸት ጽሒፍዎ ኣሎ። ሃሌሉያ። ኣብ ኣገልግሎትካ ዘሎ በረኸት ጽሒፍዎ ኣሎ። ሃሌሉያ። ሰይጣን ዝበሎ ግን ኣይከውንን እዩ ክነግረኩም። ሰይጣን ከዓ ካልእ መጽሓፍ ይጽሕፍ። ከምዚ ክትከውን ኢኻ፣ ከምዚ ክትከውን ትዲ፣ ምናልባሽ እግዚኣብሔር ብግዜ ስለ ዝሰርሕ እኮ ሓደ ሓደ ግዜ ዘታልለና ሰይጣን ንዓና። ግዜ ተመጢጡ ኣበይ ደኣ ኣሎ? ኣበይ ደኣ? ኣነ ክንድዚ ዓመት ገይረ ብጎይታ እንታይ ደኣ እቲ ዝሃበኒ ተስፋ ደኣ ኣበይ ኣሎ ክትብል ከለኻ እግዚኣብሔር ኣብታ ናቱ ግዜ እዩ ዝሰርሕ። እስኮ እግዚኣብሔር ኣብ ግዜኡ ዝሰርሕ በሎ በኢየሱስ ክርስቶስ። እግዚኣብሔር ኣብ ግዜኡ ዝሰርሕ በኢየሱስ ክርስቶስ። ሃሌሉያ። ሕጂ ሕፅር ሕፅር ከቢለ ይኸይድ ኣለኹ፣ እንዳሓፀርኩ ከይደ በኢየሱስ ክርስቶስ። ሃሌሉያ። ስለዚ እቲ ምስጋር ዝብል ከምዚ ሕጂ ዝበልናዮ፣ እግዚኣብሔር ባዕሉ ተዛሪቡ። ምስጋር ከም ዘሎስ እግዚኣብሔር ባዕሉ ተዛሪቡ። ንኢያሱ እንታይ ዝብሎ ዘሎ? ኣነ እቲ ንዖም ክወርስዎም ኢሎም ዝፀሓፍኩሎም ሕሰብዎ እሞ ንኣብርሃም ንባዕሉ 400 ዓመት ክነግሮ ከሎ ብዛዕባ 400 ኣብ ባርነት ክነብሩ እዩ ክብሎ ከሎ ዘጋጥሞም ፈተናታት ማለት እዩ። ዘጋጥሞም ሽግር እዩ ዝነግሮ ዘሎ። እዚ ግን ተፃሒፉ ዝነበረ እዩ። እስከ ብዛዕባ ህይወትካ ቅድሚ ምስራት ዓለም እዩ ተፃሒፉ እስከ በሎ። ብዛዕባ ህይወትካ ቅድሚ ምስራት ዓለም እዩ ተፃሒፉ። እግዚኣብሔር ዝሓስበኪ ዘሎ ሓሳብ ግን ሓሳብ ሰናይ እዩ። ናይ ክፉእ ኣይኮነን። መፈጸምታ ክገብረሉ እዩ። ኣሜን፣ ሃሌሉያ። ስለዚ እግዚኣብሔር ይመስገን፣ እግዚኣብሔር ኩሉ ነገር ፈልጦ እዩ፣ ጽሒፍዎ ኣሎ ንነፍሲ ወከፍ ህይወትና። ምክንያቱ ናይ ዳዊት ህይወት እንተ ደኣ ርኢናዮ፣ ኩለን እተን ዝነበረን ህይወቱ ኩለን እንታይ ኢሉ? ዳዊት ድማ ብዘመኑ ንእግዚኣብሔር ኣኽቢሩ ሓለፈ። ሃሌሉያ። ከምኡ እኮ ናይ ህይወትና፣ ከምኡ እኮ እዩ ንዓና ጽሑፍ። ከምኡ እኮ ጽሑፍካ ሓፍተይ፣ ከምኡ እኮ እዩ ጽሑፍካ ሓወይ። ቃል እግዚኣብሔር እኮ ከምኡ እዩ ዝብል ዘሎ። ከምቲ ዝተጻሓፈለይ እየ ዝነብር ኢኹም ትብሎ ንሰይጣን። እንታይ ትብል ኣለኻ? ሓሳዊ ርሓቅ ካባይ። ዋ፣ እግዚኣብሔር ብለኩም ኣሎ፣ ቃል እግዚኣብሔር ይብል ኣሎ። ሕጂ ከማን እቲ ቃል፣ እዚ ብፍላይ ስለይ ኣብቲ ጥቕሉል መጽሓፍ ተጻሓፈ ዝብል ካልእ ኣርእስቲ ኣለዎ እንድዩ። ግን ዝብለኩም ዘለኹ፣ ሃሌሉያ፣ ልክዕ እግዚኣብሔር ስለኹም ዝጸሓፎ ጽሑፍ ኢኹም ትነብሩ ዘለኹም። ኣብዚ ምድሪ እዚ እውን ከምኡ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ሎማዓንቲ እምነት ዘሪእና ክንሳገር ኢና። ሃሌሉያ። ሃሌሉያ። እስከ፣ ሓደ ሓደ ግዜ ኸዓ ንኸይትሳገር፣ ዝሕዘና ነገራት ኣሎ። ንኸይንሳገር ዝሕዙና ናይ ኣማሌቅ ሰራዊት ዝበሃሉ ኸዓ ኣለዉ። ንሕና ንስኻ እንዳተጓዓዝካ ከለኻ ናብቲ እግዚኣብሔር ዝረኣየካ ተስፋ እንዳኸድካ ከለኻ ንኸይትሳገር ናይ ኣማሌቅ ሰራዊት ዝበሃሉ ኣለዉ። እዚኦም ናይ ኣማሌቅ ሰራዊት እስራኤላውያን ካብ ግብፂ ምስ ወፁ ደኺሞም ተሓሊሎም ማይ ፀሚኦም ኣብቲ ምድረ በዳ ንፈልጦ ኢና ሳህራ ዝነበርና ከይዶም ብሓቂ ርኢና ኢና ሓንቲ ምድረ በዳ ሳህራ ክትሪኦም ከለኻ እቲ መገዲ ክትከዶ እግርኻ እንዳተሸኽለ እዩ ዝኸይድ። ስለዚ በቲ ምድረ በዳ ከምዚ ኢሎም እንዳኸዱ ከለዉ ኣማሌቅ ተሓቢኡ ብዙሕ ሰብ ወቂዕዎ። ብዙሕ ሰብ ቀቲሉሎም። ምስ ማይ ጽሞም፣ ቀልጢፍ ቀልጢፍካ ኣንብበለይ፣ ኣብ ዘዳግም 25፣ ኣንብበለይ ቀልጢፍካ። ዘዳግም 20 ናብ ምውዳይ ገጸ ክኸይድ ቀሪበ ኣለኹ። ዘዳግም 25 ካብ 17 ክሳዕ 19። ቅልጥፍ ቅልጢፍካ ኣንብበለይ። እቲ ካብ ግብጺ ዝፈታኹ ኣባርዕ ኣብ መንገዲ ዝገበሮ ዘክሮ። ንስኻ ደኺምካን ተሓሊልካን ከለኻ ኣብ መንገዲ ተጓነፈካ። ንእግዚኣብሄር ከይፈርሀ ኸኣ ነቶም ዳሕሮትካ ንኹሎም ኣብ ደድሕሬኻ ዝነበሩ ድኹማት ወቕዐ። በቃ። በቃ፣ ይኣኽለካ ደሓን። እግዚኣብሄር ንድኹማት፣ በቃ፣ ደኺምካ ከለኻ ዝወቅዕ መንፈስ፣ ተሓሊልካ ከለኻ፣ ጉይኻ ከለኻ ዝወቅዕ መናፍስቲ ኣለዉ ክነግረኩም ኣነ። ናይ ኣማሌቅ መንፈስ እንታይ ኢልዎ? ጭራሽ ኣብቲ ካልእ ጽሑፍ፣ ጭራሽ ካብ ምድሪ ደምስሶ ኢልዎ። ጭራሽ ኣማሌቅ ድራሹ ደምስሶ ኢልዎ። ምስ ውግእ ኣማሌቅ ከኣ ንዘለኣለም ኢሉ እግዚኣብሄር ከኣ ጽሒፉሉ። ሃሌሉያ። ምኽንያቱ እግዚኣብሄር ከይፈርሐ፣ ፍርሃት ኣምላኽ ዘይብሉ፣ በቃ ብጭካነ ወቕዒካ እዩ። ተሰሚዕኒ ወደይ፣ ተሰሚዕኒ ጓለይ። እግዚኣብሄር መንፈስ ከምኡ ይብለኩም ኣሎ። ዝተወቓዕኹመን መዓልታት እግዚኣብሄር ተሰሚዕዎ ኣሎ። ዝጓሃኹለን መዓልታት እግዚኣብሄር ሰሚዕዎ ኣሎ። ዝበኸኽለን መዓልታት እግዚኣብሄር ሰሚዕዎ ኣሎ። ኩሉ ዳዊት ኢሉ ንንብዓተይ ኣብ ጭልፋኻ ኣከብካዮ ኢሉ። እግዚኣብሄር ኩሉ ይርኢ ብሩኻት ኣሕዋተይ። እግዚኣብሄር ዝጓሃኻዮ ዘመናት፣ ዝተጠቓኻየን ዘመናት፣ ሃሌሉያ፣ ብሰባት ዝተበደልካዮም ነገራት፣ ሃሌሉያ፣ ብውሽጥኺ ዝተበደልካዮ ነገራት ሓንቲ ኣይሕልፎን እግዚኣብሄር። ይሪኦ እዩ፣ ግን ንምጽንናዕ ዝኾን መንፈስ ቅዱስ ይልካ ኣሎ። ሃሌሉያ። መንፈስ ቅዱስ ኣሎ ምሳኻ። ስለዚ ኣብዚ ቅልጥፍ ቅልጥፍ ኢለ ክጽሕፍ እየ፣ ሶሪ፣ ከንብብ እየ። ብፍላይ እዚ ኣማሌቅ እዚ ሕጂ ብጣዕሚ ኣብቲ ግዜ እቲ ዘይተጸበይዎ እዩ፣ ኣይተጸበይዎን። ካብ ዝገርመኩም እዚ ኣማሌቅ ዝበሃል ከኣ ንኤሳው ወዲ ወዱ እዩ። ሶሪ፣ እወ፣ ንኤሳው ወዲ ወዱ እዩ። ንያዕቆብ ከኣ ዘመዱ እዩ ብኻልእ መገዲ። ተሪእኩሞ ዘርኢ ኣለዎ። ሞዓባውያን ደቂ፣ እወ፣ ሞዓባውያን ደቂ ኤሳው እዮም። እዚ ግን ንሎጥ እዩ፣ ንሎጥ፣ ሶሪ፣ ንሎጥ ወዲ ወዱ እዩ። ስለዚ ሞዓባውያን ንኤሳው ሓዊ፣ ሞዓብ ንኤሳው ሓዊ፣ ሶሪ፣ እወ፣ ሞዓብ፣ ኖ፣ ኖ፣ ሞዓብ ንኣብርሃም ወዲ ሓዊ እዩ። እወ፣ ንወዲ ሓዊ። ኤዶም ከኣ፣ ኤዶም ዝበሃሉ፣ እዞም ኤዶም ዝበሃሉ ከኣ እንታይ እዮም እንተዳልና ደቂ ኤሳው እዮም። ንኤሳው ወዲ ሓዊ እዩ። ግን ኩሎም ኣዝማድ እዮም እዚኣቶም፣ ፋሚልያን እዮም። ግን ሕጂ እንድሕር ናይ ፋሚልያን ስፕሪት ከኣ ዝበሃል ኣሎ። ናይ ቤተሰብ መንፈስ ከኣ ዝበሃል ኣሎ ክነግረኩም ኣነ። ብቤተሰብካ ዝወቅዕ መንፈስ። ንስኻ ጽቡቕ እንከለኻ ግን ብቤተሰብ፣ እዚ ሕጂ ቤተሰቦም እዩ፣ ግን ኣብ መንገዲ ጸኒሑ ግን ኣርጊፍዎም። ስለዚ እግዚኣብሔር ይመስገን። እንታይ ክብል ደልየ? ልክዕ ጨካን መንፈስ እዩ። እንታይ ይብሎ ነዚ ግን ኣብ ካልእ ጽሑፍ ጽሒፍዎ ኣሎ፣ ካብ ምድሪ ካብ መሰረቱ ኣጥፍኣዮ እዩ። ኣጽንቶ እዩ። ብኸምኡ እዩ ኤሳው፣ እዚ ሳውል ንግስነቱ ዝተሳዕረ። ምኽንያቱ ንኣማሌቅ ኣጥፍኣዮ ኢሉ ኣየጥፍኦምን። ስለዚ እግዚኣብሔር ኣጥፋዮ ኢልካ ከተጥፍኦ ትክእል ኣለካ። ስለዚ ድራሽካ ኣጥፋዮ፣ በኢየሱስ ክርስቶስ ንኣማሌቅ ኣጥፋዮ እስከ በልዎ። ድሓር ናይ ኣማሌቅ መንፈስ እናልና ክንጽሊ ኢና። ፋሚልያን ስፕሪት ክነግረኩም። በቃ ንኣማሌቅ መሰረቱ ጥፋዮ በሎ በኢየሱስ ክርስቶስ ስም። በኢየሱስ ክርስቶስ ስም ንቕድሚት እንዳኸድና ከለና ዝጎቱና፣ ንኸይንሰጋገር ዝጎቱና ነገራት ገለ ክዝርዝር እየ። ቅልጥፍ ቅልጥፍ ኢልካ ኤማ ክተንብበለይ ኢኻ። ዳርጋ ናብ ምውዳእ ገጸ ዝኸይ ዘለኹም። በጌታ በኢየሱስ ክርስቶስ ስም ናይ እምነት ዘርኢ ክንዘርኢ ኢና። ብእምነት ከኣ ክንሳገር ኢና። ቃል እግዚኣብሔር ሒዝና ኣለና ሎማዓንቲ። ነዚ ሓድሽ ዓመት ዝኸውን እግዚኣብሔር ቃል ሂብና ኣሎ። ብእምነት ተሳገሩ ዝብል ቃል። ካብቲ ሓደ ንዓና ዝጎሰና ኣማሊቕ ዝኾነና ነገር ኣብ ህይወትና ብዙሕ ነገር ኣሎ። ንኸይንሳገር ዝሕዘና፣ ንኸይንሳገር ዝሕዙና ነገራት። ኤግዛምፕል፣ ቅልጥፍ ቅልጥፍ ኢልካ ከተንብበለይ፣ ንባዕሉ ሓደ ዘይምእማን ዝብል ኣሎ። ዕብራውያን 3:19 ኣንብበለይ። ዕብራውያን 3:19። ዳርጋ ናብ ምውዳእ ገጸ። ዕብራውያን 3:19 ኣንብበለይ። ብሰሪ ዘይምእማን ክኣትዉ ከም ዘይከኣሉ እውን ንርኢ ኢና ኣሎና። እግዚኣብሔር ይመስገን። እስራኤላውያን ሲ ሮይዎሞ እዚ ምድረ በዳ ተሳጊሮም እዚ ኩሉ ነገር ገይሮም፣ ደሓር ግን እቲ መከራታት ምስ ከበዶም ዘይምእማን ኣብ ውሽጦም ከርእዩ ጀሚሮም። እምነቶም ክደክም ጀሚሩ፣ እምነቶም ክዝሕል ጀሚሩ። ኣምላኽ ተዝህሉ በዚ ምድረ በዳ እዚ ይሓልፍ ኣሎ? ከመይ ዓይነት ኣምላኽ ድዩ? ኣብ ገለ ኸዓ ማይ ኣጽምእ የብሎም። እግዚኣብሔር ይሰርሖም እዩ ዘሎ። ክሰርሓካ ከሎ ብፈተና ከም ዘሕልፈካ ፍለጥ ኢኻ በሎ። እስከ እግዚኣብሔር ክሰርሓካ ከሎ ፈተና ከም ዘሕልፈካ ፍለጥ በሎ በኢየሱስ ክርስቶስ ስም። ክሰርሓካ ኢሉ በኢየሱስ ክርስቶስ ስም። ምኽንያቱ እንታይ ዝብል? ናብ ምድረ በዳ ክወስዳ እየ፣ ክሃባብላ እየ ይብል ቃል እግዚኣብሔር። ሃሌሉያ። እንዳቃባጠረ ጓለይ ወደይ ኢሉ ኣብ ገለ እቶን የእትወካ እግዚኣብሔር። ደሓር እንታይ ኢሉ? ገሊኦም ኣብ እቶን ከእትዎም እዩ፣ ከም ወርቂ ከጽርዮም። ከም ወርቂ ከጽርየካ እዩ እስከ በሎ። ሃሌሉያ። ተሓጎስ ግን ኣይትጓል። እግዚኣብሔር ይመስገን። ስለዚ ዘይምእማን፣ ናይ እስራኤላውያን ዘይምእማን፣ እዚ ጸገም እዚ ኣጋጢሞም፣ ዳርጋ ደቆም እዮም ወሪሶሞ። እንታይ ኢሉ? ብሰሪ ዘይምእማኖም ይብል። ዘይምእማን ሓደጋ ኣለዎ። ዘይምእማን ብጣዕሚ እዩ። ማለት ዘይምእማን ክብል ከሎ መዓስ እዩ ዘይምእማን ዝመጽእ? መከራ ምስ ኣጋጠመካ እዩ። ፈተናታት ምስ በዝሐ። ፈተናታት ምስ በዝሐ ክሳዕ እምነትካ ኢኻ ተጉድል። ካልእ ኣብ መጽሓፍ ቅዱስ ክነግረኩም፣ ኣብ ሓድሽ ኪዳን ሰይጣን ንኣመንቲ ዝዋጎም እምነቶም እዩ ዝወቅዕ። እምነትካ እዩ ዝወቅዕ። መከራ ምስ መጸ፣ ኣምላኽ ኣበይ ኣሎ? ኣምላኽ ተዝህሉ ከም ዝሓልፍ ኣለኻ ብለካ። ንጴጥሮስ እንታይ ኢልዎ? እዚ ዝመጽእ ዘሎ ፈተና ሕጂ ተትጽልሉ ምዝሓለ ነይሩ። ግን ኣይጸለኻን፣ ንስኻ ደቂስካ ኣለኻ። ጴጥሮስ፣ ሰይጣን ከም ስርናይ ክሓየኸኩም ተመነየ፣ ኣነ ግን እምነትካ ከይተጥፍእ ምእንታኻ ለመንኩ። እምነት ከም ዝጠፍእ ፍለጡ። ኣብ መጽሓፍ ቅዱስ ኣሎ፣ ብዙሓት ናይ እምነት መርከብ ተሰይራቶም ዝብል ኣሎ። ናይ እምነት መርከብ ክስበርካ እውን ይኽእል እዩ። ግን ቃል እግዚኣብሔር እንታይ ዝብለና? እመን ኣይትፍራሕ እዩ። ኣይትፍራሕ። ስለዚ እግዚኣብሔር ይመስገን፣ ሰይጣን እውን ንባዕሉ እንታይ እዩ ዝገብር? እምነት እዩ ዝወቅዕ። ስለዚ ናይ በዓል ጴጥሮስ እምነት እውን ተወቂዑ ነይሩ እዩ። ኣበይ ኣሎ ደኣ ተስፋ ዝገበርናዮ ኢየሱስ? ኣበይ ኣሎ ደኣ እቲ ክነግስ ንእስራኤል ዝሓሰብናዮ? እሱ እንድሕር ሞይቱ ደኣ እሞ እንታይ እዩ ደኣ ክኸውን ብድሕሪኡ ደኣ እናበሉ ከለዉ፣ ኢየሱስ ግን፣ ኦ ጎይታ በጃኻ ርድኣዮም ኢሉ ንእምነቶም ጸሊሎም እዩ ጎይታ። ስለዚ በኢየሱስ ክርስቶስ ስም ብእምነት በርትዕ በልዎ፣ ሃሌሉያ። ብእምነት በርትዕ በልዎ። ብእምነት በርትዕ ክትሳገር በልዎ፣ ሃሌሉያ። በኢየሱስ ቃል ኣምላኽ ኣንብብ በልዎ፣ ሃሌሉያ። ኩሉ ግዜ ካብ ቃል ኣምላኽ ኣይትፈለ በልዎ፣ ሃሌሉያ። ንሓንቲ ሰሙን እውን ከይኮነ ካብ ቃል ኣምላኽ ኣይትፈለ፣ ሃሌሉያ። ነቲ ምድሪ ተስፋኻ ክትወርሶ፣ ሃሌሉያ። ነቲ እግዚኣብሔር ዝበለካ ቃል ክትወርሶ፣ ሃሌሉያ። እመን በኢየሱስ ክርስቶስ ስም። ስለዚ እግዚኣብሔር ይመስገን፣ እምነት ኣብ ቃል ኣምላኽ እዩ ዘሎ። ቃል ኣምላኽ ክነንብብ ከለና እዩ እምነትና እንዳዓበየ ዝመጽእ። ስለዚ እግዚኣብሔር ይመስገን፣ ኣብዚ እንታይ ኢና ርኢና? ካልእ ቀልጥፍ ቀልጥፍ ኢልካ ኣንብበለይ። ሓጢኣት፣ ዕብራውያን 3:12 ክሳዕ 14። ኣቱም ኣሕዋተየ፣ ሎሚ ክበሃል ከሎ ኣብ ጽባሕ ነንሕድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ነታ መጀመርታ እምንቶና ክሳብ መወዳእታ ኣጽኒዕና እንተ ሓዝናያስ፣ ተማቐልቲ ክርስቶስ ኮይንና ኣሎና። በቃ እግዚኣብሔር ይመስገን። ኣብዚ እንታይ ዝብሎ? ትሪ ልቢ ሒዝኩም ሲ ሓጢኣት እናዓሸዎ፣ ሓጢኣት ይዕሽወካ እዩ። ሓጢኣት ብኸመይ ዝዕሸወካ መስለኩም? ሓጢኣት ሓደ ሓደ ግዜ ከም ቸኮላታ እዩ ክነግረኩም ኣነ። ኣይርዳእካን። ሓጢኣት ክትገብር ከለኻ ጥዑም እዩ። ግን እግዚኣብሔር ይመስገን እንታይ ዝብሎ ኣሎ? ሓጢኣት ከየዕሸወኩም ልብኹም ኣይተትርሩ ኢሉ። ስለዚ እንታይ እዩ? ኩሉ ግዜ ሓጢኣት የትርፈና እዩ ክነግረኩም። ሓጢኣት የትርፈካ እዩ ክነግረኩም። ብኸመይ እዩ ዘትርፈካ መስለኩም? ኣብ ኤፌሶን ምዕራፍ 4 እንታይ ኢሉ? ኮርዩ ኣብ ኩራኹም ፀሓይ ኣይትዕረብኩም ምስ በለ ድሕሪ እንታይ ኢሉ? ንዲያብሎስ ስፍራ ኣይትሃብዎ። ኩሉ ግዜ ሓጢኣት ክንገብር ከለና ኣጋንንቲ ከም ሃመማ እዮም ዝመፁ። ትፈልጡ፣ እዚ ሚስጢር እየ ነግረኩም ዘለኹ ኣነ። ትፈልጡ ኢኹም ባዕልኻትኩም። ልክዕ ሓጢኣት ክትገብር ኣጋንንቲ ክመፁኻ ሓንቲ ከመይ እንተ ደኣ ኢልኩምኒ፣ ዲያብሎስ ስፍራ ረክብ። ብሓጢኣት ገይሩ ዲያብሎስ ስፍራ ዝረክብ። ኣጋንንቲ እውን ብኸመይ ንኣብነት ኣመንቲ ክናገፉ ከለዉ እንታይ ኮይኖም ተናጊፎም ኢልኩም ትፈልጡ ዶ? ከመይ ኢሉ ዝኣማኑ ከሎ ካብ ኣጋንንቲ እናገፋ ትብሎ? እወ ደኺሙ ከሎ ዝኣተዉ እዮም። ወዲቑ ከሎ ግን ይሕብኡ እዮም። ናብ ጎይታ እዩ ተመሊሱ ዘሎ እምበር እቶም ኣጋንንቲ ኣይወፁን ኣለዉ ውሽጢ። ስለዚ ብሓጢኣት ዝኣትዉ መናፍስቲ እውን ኣለዉ። ብሓጢኣት ኣጋንንትስ ብሓጢኣት ይኣትዉ። ምክንያቱ ንዲያብሎስ ስፍራ ኣይትሃቦ እዩ ዝብሎ። ሕጂ ንዲያብሎስ ስፍራ ኣይትሃቦ ዘሎ ጉንዲ እዝንኻ ኣይኮነን ዘላደካ። ኣጋንንቲ ኣብ ነፍስና እዮም ዝኣትዉ። ኣብ ነፍሲ እዮም ዝኣትዉ። ኣብ መንፈስና ኣይኮነን ዝኣትዉ። ነፍሲ፣ ስጋ፣ መንፈስ ምሽ ኣለና። ኣብ ነፍስና እዮም ዝኣትዉ። ኣብ ነፍስና ክኣትዉ ከለዉ ግን መዓስ እዮም ኣመንቲ ካብ ኣጋንንቲ ክናገፉ ክትሪእዎም ከለኹም፣ ብድኻሞም ዝኣተዉ እዮም። ኣብቲ ደኺምካ ከለኻ፣ ወዲቅካ ከለኻ ዝኣተዉ መናፍስቲ። ሽዑ ቅብኣት መጽእ ምሽ፣ እቲ ጋኔን እንዳዓወየ ይወጽእ ማለት እዩ። ንስኻ እውን ድሕር በርቲዕኻ፣ ብቃል ኣምላኽ ብጸሎት ተዳ በርቲዕኻ፣ ሸተት ኢሉ ይኸይድ። ስለዚ እግዚኣብሔር ይመስገን፣ እንታይ ክብል ደልየ፣ ሓጢኣት እውን ከምኡ እዩ። ዳሕራይ ሓደ ነገር ክርድኣና፣ ብፍላይ ንሓጢኣት ልክዕ ናይ ኣማሌቅ መንፈስ እዩ ሓጢኣት ንባዕሉ። ብኸመይ እንተ ደኣ ኢልኩም ንሓጢኣት ናይ ኣማሌቅ መንፈስ እዩ ከብለና ዝኽእል ነገር እንታይ እንተ ደኣ ኢልኩምኒ፣ ልክዕ ሓጢኣት ምስ ገበርና፣ ምስ ወደቕና፣ ኣብ ህይወትና ዝኸውን ነገራት ኣሎ። እንታይ ኢልኩምኒ? ዘይነበረና ሽኮርያ፣ ዘይነበረና ደም ብዝሒ፣ ዘይነበረና ገለ ሕማም ሒዝና ኢና ንመጽእ። ምስ ወደቕና ተሲእና ናብ ቤት እግዚኣብሔር ክንመጽእ ከለና፣ ሽዑ እዩ ዝግለጽ። ንስኻ እንዳበርታዕካ ክትመጽእ ከለኻ፣ እቲ ሕማም ይግለጽ፣ እቲ ኣጋንንቲ ይግለጽ ኣብ ህይወትካ፣ ምክንያቱ በርቲዕዎ ስለ ዘሎ። ስለዚ እግዚኣብሔር ይመስገን፣ ሓጢኣት ሕሱም ይብለኩም ኣለኹ። ኣነ ብሓቂ እየ ዝብለኩም ዘለኹ። ንሓጢኣት ክንፈርሕ ኣለና። ምክንያቱ ሕጂ እንታይ ይመስለኩም? ሓጢኣት ኣይትግበሩ እኳ ኢሉ፣ ንጹር እኳ እዩ። ሓጢኣት ኣይትግበሩ፣ ንዲያብሎስ ስፍራ ኣይትሃብዎ። ኮርዩ ኣብ ኩራኹም ከዓ ፀሓይ ኣዕርኩ። እንታይ ማለት እዩ? ብኩራ ዝመፅእ፣ ኩራ እውን ንባዕሉ ድሕር፣ ንኣብነት ሓደ ሰብ በዲልካ 2 ዓመት እንድሕር ሒዝካሉ ኣጋንንቲ ክኣትዉኻ ክእሉ እዮም። ምክንያቱ ምሽ ምስክርነት ከማን ኣሎ። ንሓደ ሰብ ጸልኦ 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 ነይሩ። እንዳጸልኦ ከሎ እቲ ሰብ ከዓ ይስቀቕ ነይሩ፣ ይስቀቕ ነይሩ። ድሓር መን ተናጊፉ? እቲ ዝጸልእ ዝነበረ ሰብ ኣጋንንቲ ወፂኦሞ። ናይ ጽልኢ መንፈስ ኣትይዎ ነይሩ። ስለዚ እግዚኣብሔር ይመስገን ብሓጢኣት ዝኣቱ ኣጋንንቲ ዶ ብሓጢኣት ዝኣቱ ሕማም ከዓ ኣሎ። ብሓጢኣት ዝኣቱ ሕማም ክነግረኩም ኣነ ዋላ ኣብ ያዕቆብ ጽሒፍዎ ኣሎ። ኣብ ያዕቆብ እንታይ ኢሉ? እቲ ሰብ ሓጢኣት ገይሩ እንተኾይኑ፣ ሶሪ፣ ሓጢኣት ገይሩ እንተኾይኑ ክሕደገሉ እዩ ኢሉ። ስለዚ ዋላ ጎይታ የሱስ ክርስቶስ ሓጢኣትካ ተሓዲግልካ ኣሎ እናበለ ነቶም ሕሙማት ክፍውሶም ከሎ ሓጢኣትካ፣ ሓጢኣት ይሓምም እዩ። ብሓጢኣት ዝመጽእ ሕማም ከም ዘሎ ፍለጡ ኢኹም። እዚ ሪል እዩ። ስለዚ እግዚኣብሔር ይመስገን ብሓጢኣት ክሳዕ ክንደይ ሕማቕ ምዃኑ ቃል እግዚኣብሔር ይነግረና ኣሎ። ክብሪ ንኣምላኽ። ቅልጥፍ ኢልካ ናብ መወዳኢ ገጸ ትምኒት ስጋ ኢልዎ ኣሎ። ትምኒት ስጋ ሮሜ 8፣ 6፣ 7 ብቐዳማይ ድሓን ንፈልጦ ኢና ኮልና ብቐዳይ ዳንኤል ሓውና እውን ይገልጾ ነይሩ። ናይ ብስጋ ኩሉ ግዜ ኣብ ቤት እግዚኣብሔር እንተ ደኣ ትመላለስ ኣለኻ ኮይንካ ኩሉ ግዜ ናይ ስጋ ሓሳብ ሞት እዩ። ሞት እዩ በቃ፣ ሞት እዩ በቃ። ምክንያቱ ሓሳብ ስጋ ሞት እዩ። ምክንያቱ ስጋ ንባዕሉ ስጋን ደምን መንግስተ ሰማያት ኣይወርስን እዩ ዘሎ። ብኸመይ እንተ ደኣ ኩሉ ስጋ ናብ ሓመድ እዩ። ናይ ስጋ ሓሳብ ዕድል ክትህቦ የብልካን። ጳውሎስ እንታይ እዩ? ንኻልኦት እናጠቐምኩ ነፍሰይ መታን ድርቡይ ከይከውን ንስጋ የግዝኦ ኣለኹ፣ ቁጥቁጦ ኣለኹ ኢሉ። ጸሊ፣ ጾሙ ጸሎትን ውሰድ፣ እቶም ንስጋ። ዋ፣ ስጋ ሓንቲ ኣይውርሰናን እዩ፣ ኣየስግረናን እዩ። ስጋ ክመውት ክኽእል ኣለዎ። ስጋኻ እንድሕር ህያው ኮይኑ ግን መንፈስካ ክመውት እውን ይኽእል እዩ። ምክንያቱ ምስ ስጋ ዝተሓሓዙ ኩነታት ኣለዉ። ስለዚ እግዚኣብሔር ይመስገን ሓሳብ ስጋ ሞት ኢልዎ ኣሎ። በቀዳይ ሓውና ገልጾ ነይሩ። እግዚኣብሔር ይመስገን ሽዑ ድሕሪኡ ኸዓ እዚኦም ክገልጾም ጸናሑ ናይ ኣማሌቅ መንፈስ ሕጂ ኣብ ዘለናዮ ዘመን ንኣመንቲ ንድሕሪ ዝጎትቱ እዮም። ንድሕሪ ዝጎትት መንፈስ እዩ። ሓጢኣት ንድሕሪ ዝጎተካ እዩ። ዘይምእማን ንድሕሪ ዝጎተካ እዩ። ስጋ ንድሕሪ ዝጎተካ እዩ። ሰይጣን ንባዕሉ ንድሕሪ ዝጎተካ እዩ። ኣብ ኤፌሶን ምዕራፍ 6 ዘሎ እቲ ቅልስና ምስ ስጋን ደምን ኣይኮነን፣ ምስ ሕልቅነት ስልጣናት መናፍስቲ እከይ ኣብዚ ኣየራት ኢና እምበር ምስ ስጋን ደምን ኣይኮነን ዝበሎ ቃል እሱ ኸዓ ኩሉ ግዜ ውግእ ከም ዘሎ ፍለጥ ኢኻ። ኣማኒ ኮይንካ ውግእ ኣሎ። ውግእ ዋላ ደቂስካ ዓሪፍካ ዋላ ጸሊኻ ጼምካ ንኣምላኽ ሃሌሉያ ኢልካ መዝሙር ወሊዕካ በጥ ክትብል ከለኻ ገለ ሕሰበልካ። ደሓን ንዓኻ ይሕሰበልካ፣ ኣብ ስድራ ቤትካ ገለ መርድእ መጽእ። እንታይ እዩ እንተልካ፣ እስኻ ኣብዚ በዚ ትወቕዖም ኣለኻ፣ እሶም ካብ በቲ ከይዶም ወቕዑኻ። ስለ ስድራ ቤትካ ጸሊ፣ ስለ ሃገርካ ጸሊ፣ ስለ ኩሉ ንጸሊ። ሽዑ ጎይታ እንታይ ይገብር? መንፈሱ ገይሩ ይሕልወና፣ ይሽፍነና ብደሙ። ተዘይኮነ ግን መንፈሳዊ ዓለም ውግእ ኣሎ። መንፈሳዊ ዓለም ውግእ ከም ዘሎ ክነግረኩም፣ ዳንኤል ምዕራፍ 9፣ 21 መዓልቲ ዳንኤል ክጸውም ከሎ ኣብቲ መንፈሳዊ ዓለም ውግእ ነይሩ። ውግእ ክነብር ከሎ ገብርኤል መልኣኽ ንዳንኤል መልሲ ጸሎቱ ሒዙ ክመጽእ ከሎ ግን እንታይ ኢሉ? እቲ መስፍንኩም 21 መዓልቲ፣ ዳንኤል እየ ጸሎትካ ከምጽእ ከለኹ 21 መዓልቲ እቲ መስፍንኩም መስፍኔናኒ ተዋግኣኒ ኢሉ። ሕጂ ንመልኣኽ መን ዓይናይ መስፍን እዩ ክዋግኦ? ብስጋ መሲሉ ኣይኮነን። ነታ ከተማ ዘመሓድር ዘሎ ሓለቓ ኣጋንንቲ እዩ እቲ መስፍን። ንባቢሎን ዘመሓድር ዝነበረ መንፈስ እዩ። ንመን ዓጊቶ? እዚ ቦታኻ ኣይኮነን፣ ግዝኣትካ ኣይኮነን ኢሉ ንገብርኤል ዓጊትዎ። ሕጂ ግን ኢሉ ሚካኤል ወዲ ጓል ህዝብኻ መጺኡ ንምርዳእ። መላእኽታት መጺኦም እዮም ሕሊፎሞ ንገብርኤል። ሽዑ መልሲ ናይ ጸሎት መጺኡ። ዳንኤል ግን 21 መዓልቲ ኸዓ ይጨናነቕ ነይሩ። 21 መዓልቲ ጾሙ ጸሎትን ገይሩ። ጾሙ ጸሎት ክትጅምር ከለኻ መናፍስቲ ከም ዝዋግኡኻ ፍለጥ ኢኻ። ጾሙ ጸሎት ጅምር ክተብልን ነገራት ዕግርግርግር ክብልን ሓደ እዩ። ዋላ ምስ ሽዑ ኣየረኻኽቡልካ፣ ምስ ወዳእኻ ከማን፣ ምስ ወዳእኻ ሽዑ ኸዓ ፈተና ኣሎ። ኣነ ብህይወተይ ዝረኣኽዎ እዩ። ዘይኮነ ነገር ኣብ ኣእምሮይ ዘይነበረ የጨናንቐን መጺኡ። ገለ መጽእ፣ ገለ መጽእ፣ ገለ መጽእ። ስለዚ እግዚኣብሔር ይመስገን ውግእ መንፈሳዊ ከም ዘሎ ፍለጡ ኢኹም። ንውግእ፣ ንመንፈሳዊ ውግእ ከመይ ጌርና ኢና ንሕና ንዓ ንከላኸሎ እንድሕርና፣ መጀመርያ እቲ ኣብቲ መጽሓፍ ቅዱስ ዘሎ ኣጽዋር ኣምላኽ ልበሱ ዝብል፣ ኣማኒ ኮይንካ ኣጽዋር ኣምላኽ ተዳ ዘይትለብስ ኮይንካ ሽግር እዩ። ሃሌሉያ። ናይ እንታይ ኢሉ? ድርዒ ጽድቂ ኢሉ ኣሎ። ጽድቅና ክርስቶስ እዩ። ድርዒ ጽድቂ ኢሉ ኣሎ። ሓቂ ኢሉ ኣሎ። ሓቂ ክርስቶስ እዩ። ሃሌሉያ። ናይ እምነት ዋልታ ኢሉ ኣሎ። ናይ እምነት ዋልታ ክትሕዝ ኣለካ። ቃል ኣምላኽ ሴፍ፣ ቃል ኣምላኽ ክተንብብ ኣለካ። ናይ ወንጌል ጫማ፣ ወንጌል ክትምስክር ኣለካ። ስለዚ መንፈሳዊ ናይ ጎይታ ሰብ ኮይንካ ውግእ ኣለካ። ፈተናታት ኣለዉ። ካበይ ዝመጹ እዮም? ካብ መንፈሳዊ ዓለም። እንታይ ስለ ዝኾንካ? ናይ ክርስቶስ ስለ ዝኾንካ። መላእኽታት ከኣ ኣለዉ። መላእኽታት ኣብ ዙርያ ዝፈትዎም ሰፍሩ ጽሑፍ እዩ። መላእኽታት ከኣ ዋግኡልካ እዩ። እቲ ምብርታዕ ግን ናህና ጉዳይ እዩ። ስለዚ ኣጽዋርና ክነልዕል ከም ዘለና፣ እዚ ናይ ኣማሌቅ መንፈስ ናብ ጎይታ እንዳተጓዓዝካ ከለኻ ናብቲ ዝረኣየልካ ክብሪ ከይትኣቱ፣ ዋላ እውን ሓደ ሓደ ግዜ እኮ ክነግረኩም፣ እግዚኣብሔር ብዙሓት ቅብኣታት ተሲእሉ እዩ። ናይ ግድን ኣብዚ ቤተክርስትያንና መመሊሶም ቅብኣት ይተስኡ። ቅብኣት የተስኣልና፣ በኢየሱስ ክርስቶስ ከተስኣልና ኢኻ። እቲ ነገር ዋላ ጸሊኻ ዘይፍታሕ ይገሊኡ። ጸሊኻ ዘይፍታሕ ይገሊኡ። ገለ ቅብኣት ዘለዎም ሰባት ምስ መጹ እቲ ነገር ይስበር። ወይ ድማ ንስኻ ጸልዩለይ ኢልካ ነቲ ናትካ ነገር ሸር ምስ ገበርካ፣ ጸልዩለይ ማለት ኣይትረስዑ ኢኹም። ጽቡቕ እዩ። ሃዋርያ ጳውሎስ መከራ ምስ በርትዖ ጸልዩለይ ኢሉ። ኢሉ እኮ እዩ፣ ዝጸበባ እዚ ዝጭንቂ ምሳኹም ክዓርፍ። ዕረፍቲ ነበሮም ጳውሎስ ፈተና፣ ብውግእ፣ ብጭንቀት፣ ብጾም፣ ብጸሎት፣ ሰባት ብምእላይ፣ ብምጉሳይ። ከምዚ እዩ ናይ ጳውሎስ ህይወት። በጃኹም ጸልዩለይ፣ ጸልዩለይ ምባል ኣይትረስዑ ኢኹም። ከምዚ ክብረት ኣይኮነን። ስለዚ ሰባት ኣሕዋትካ ክጽልዩልካ እዚ ጽቡቕ እዩ። ስለዚ እግዚኣብሔር ይመስገን፣ እዚኦም ናይ ህይወትና፣ ኣብ ህይወት ክርስትና ኣማሊቕ ዝኾኑና ነገራት እዮም። ስለዚ እንተ ደኣ ደቂስካ ኣለኻ፣ ዘይትጽሊ እንድሕር ኣለኻ፣ እንሆ ናብ ፈተና ከይትኣትዉ ጸልዩ ዝብል ጽሑፍ ቃል ኣምላኽ ኣንብቦ ኢኻ። ጎይታ ባርኩም። ክብሪ ንኣምላኽ። ድሕሪኡ፣ ክብሪ ንኣምላኽ፣ ናበይ ኢና ክንኣቱ ንሕናኸ ንዝብል ሕቶ እንድሕር ኮይኑ፣ 2024፣ ቃል እግዚኣብሔር ኣብ ዘፍጥረት 1:26 እስከ ንበለይ፣ በዚኣ እውድእ ኣለኹ። ኩላህና ሓፍ ኢልና ክንጽሊ ኢና። ዘፍጥረት ምዕራፍ 1:26። ሃሌሉያ። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ነዕዋፍ ሰማይን ንእንስሳ ንዘላ ምድርን ኣብ ምድሪ ለመም ዝብል ኩሉ ለመምታ ይግዝኡ በለ። ኣሜን። በቃ እግዚኣብሔር ይመስገን። ናበይ ኢና ክንኣቱ? ዝገዝእ መንፈስ። ኣሜን። ኣብ ህይወትኪ ዝገዝእ መንፈስ ክህሉ ኣለዎ። ዝጸሉ ማለት እዩ። ንኹነታት ዝጸሉ፣ ንነገራት ዝጸሉ፣ ንከባቢኻ ዝጸሉ፣ ንቤተ ክርስቲያን ዝጸሉ። እግዚኣብሔር ግዛእ ዝብል ጽሑፍ እዩ። ኣብ ሮሜ እውን እንታይ ይብል? እግዚኣብሔር ይመስገን፣ ከምቲ ሓጢኣት ብሞት ዝገዝአ፣ ጸጋ ብየሱስ ክርስቶስ ክገዝእ እዩ። የሱስ እኳ እዩ ዘሎ ባኺ፣ ዝገዝእ መንፈስ እኳ ይባና ዘሎ። ኩላህና ሓፍ ንበል። ሃሌሉያ። በጌታ በየሱስ ክርስቶስ ስም፣ በጌታ በየሱስ ክርስቶስ ስም፣ ሃሌሉያ። ሎማዓንቲ ብእምነት ክሳገር እስከ በሉ፣ ሃሌሉያ። ሎማዓንቲ ብእምነት ተሳጊረ ኣለኹ በሉ፣ በኢየሱስ ክርስቶስ ስም። ሎማዓንቲ